ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ንክተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልትና ከመይ ቀኒኹም? ንሎሚ ብዛዕባ ፕሬዚደንታዊ ምርጫ ኣሜሪካን ኣብ ዓለምና ዞባናን ሃገርናን ክህልዎ ዝኽእል ፅልዋን ክንዛረብ ኢና። ምሳይ ኣሕዋት ዶክተር መብራህቱን ኣቶ ሰንጋልን ኣለው። እንኳዕ ደሓን መጻእኩም ክልቴኹም። ሰላም ሳምሶን፣ ሰላም ሓፍሰን ጋር ከመይ ቀኒኹም? ከምውን ሰማዕትና ከመይ ብፆት ደሓን ዶ? ኣሕዋት ደሓን ቀኒና ኣለና። ናይ ኣሜሪካ ካዓስከ ክንሪኦ ሓራይ ፅቡቕ እምበኣር ምእተው ኮነና ኣብዚ ናይ 2024 ምርጫ ኣሜሪካ ከም ዝረኣናዮ ትራምፕ ተዓዊት ኣሎ። ግን ብሓፈሻ ብዛዕባ እቲ ምርጫ እንታይ ይመስል ነይሩ፣ ካብ ዝሓለፉ ምርጫታት ከእንታይ ፍልይ ዝብል ነገር ነይርዎ ኢልና እስከ ክንርኢ ንፈትን እሞ ኣቶ ሰንጋል ብኣኻ ክጅምር እምበኣር። ኦኬ ኣቐዲመ እንታይ ምበልኩ ኣነ ፍሉይነት የብሉን ኣለዎን ምበልኩ ኣለዎን የብሉን። እቲ ፍሉይነት የብሉን ዝብለሉ ምክንያት እንታይ እዩ? ናይ ኣሜሪካ ናይ ቅዋሞም ኢንተርናሽናል ሪሌሽንስ ፖሊሲኦም እተን መትከላትን እተን ክውቅዓ ዝደለያ ሸቶታትን ዳርጋ ተቀይረን ኣይፈልጣን። ስለዚ ቅዋሞም ኣብ ሰብኣዊ መሰል ሰብኣዊ ሓርነታት ዘለዎ ዓብይ እምነት ኣለዎ። ስለዚ ትንኩፍ ነገር ኣብ ምርጫ ሰሚዕና ይንፈልጥን ቻሌንጅ ዝገብር ዝብድህ ኣብ ኢንተርናሽናል ሪሌሽንስ ከዓኒ ልክዕ ከምኡ ምርጫታት ብዙሕ ግዜ ተካይዶም እዮም። ሕጂ መበል 47 ግዜ እዩ ንዑስ ንግድ ዝመፅእ ፅሕሎማ ኣይተረኣዩን። ነተን መትከላት ናይ ኢንተርናሽናል ሪሌሽንስ ነተን ናይ ፖሊሲ ጎልሲ ኢሎም ዝቕበልዎንን ኩሎም ተቐቢሎም እዮም ዝመፁ። በዚ መንፅር ክትሪኦ ክደሊ ከለካ በዚ ኩርናዕ እንተዳርአዮ ለውጢ ዝበሃል ኣይረኣኹሉ። ኣብ ለውጢ ግን ኣለኹ ኣብላ ኣለኹ። እቲ ኣሎ ዘብለኒ ዘሎ እንታይ እዩ? ነቲ ፖሊሲታት ናይ ዓዶም ተቐቢሎም ኣብ ስትራቴጂ ግን ርልይ ኣለዎ። ናይ ስትራቴጂ ናይ ፖሊሲ ለውጥታት ግን ናይ ቀደም ተኸተል ዝያዳ ለውጥታት ዝገብሩ ዘለዉ ኮይኑ ግን ተሰሚዕኒ። መሰረታዊ ለውጢ ግን ኣይኮነን። ግን ናይ መዕወቲ ስትራቴጂኦም ግን ይፈላለዩ። ንኣብነት ክጠቅስ ሓንቲ ኣብ ናይ ወፃኢ ዝምድናታት ኣብ መንጎ ሂላሪ ክሊንተንን ኣብ መንጎ ትራምፕን መሰረታዊ ፍልልይ ኣይነበሮምን ኢለ ይግምት። ካብዚ ውድድር ዝረኣቦ ንሱ ጥራሕ ዘይኮነስ ኣብ ኣሜሪካ 5 ግዜ ጥራሕ እዮም ንናይ ወፃኢ ፖሊሲታት መሰረታዊ ዝኾነ ለውጢ ተገይሩ እንዳተባሃለ ዝግለፅ፣ እዚ ፓራዳይም ሽፍት እንዳተባሃለ ዝግለፅ እዚኣተን ሕጂ መዓስየን ተገይረን ገለን ዝብል ክንፈዶ ንኽእል ኢና። ግን ንዓኹም ክገድፈልኩም 5 ጥራሕን ዘለዋ ትራምፕ ሕጂ ኣብዚ ሰዓት እዚ ከምኡ ናይ ምግባር ባይታ ድልዱል ባይታ ዘለዎ ይመስል። ፓርቲ ምልዛር ኣብ ካምፔን ኣይተጠቕመላን። እዚ ሕጂ ረኺብዎ ዘሎ ብልጫታት ግን ናይ ኢንተርናሽናል ሪሌሽንስ ኣብ ስትራቴጂ መሰረታዊ ለውጢ ዝበሃል ግን ኣብቶም 5 እንዳተባሃሉ ዝገልፁ ካልሻይ ከይኮነ ኣይተርፍን እዩ ዝብል ግን ግምት ኣለኒ። እዚ እቲ ዝመሳሰልን ዘይመሳሰልን ዝበልኮ እዩ። ካልእ ምናልባሽ ኣብ ናይ ምርጫ ቮተር ተርንኦቨር እንታይ ኢና ንብሎ ህዝቢ ዜጋታት ንምርጫ ኢሎም ዝተሳተፍዎ እንተዳርየስ ቅድሚ ሕጂ ውድድር ኣብ ሂወትና ኣብ መነባብሮና ብዙሕ ለውጢ ኣይምፅን እዩ እቲኦም መፅኦም እቲኦም ኢሉ ውሕድ እዩ ነይሩ። ኣብ ኣሜሪካ ብጣዕሚ ካብ ዝገርመካስ ብጣዕሚ ውሕድ እዩ ነይሩ። ሎሚ ካብ 2018 ብድሕሪኡ ዘሎ እዋን እቲ ሰብ ብጣዕሚ እንዳበዝሐ ይኸይድ ከም ዘሎ ናይ 2020 እያ ምከር ዘላ እዚኣ ከዓ ዳርጋ ንዓኣ ተፀጊዓት ሕጂ እንታይ ዘርእየካ ናይ ፕሬሲደንት ምልውዋጥ ኣብ ሂወተይ ለውጢ ኣለኒ ዝብል ኣካል እንዳበዝሐ ይኸይድ ከም ዘሎ ይሕብር። ሕጂ እዚ ከም ሓደ ካልእ ተወሳኺ ነጥቢ ኢለ ዝሪኦ ፍልልይ ዝረኣኹሉ ኣብ ፍልልይ ይዛረብ ስለ ዘለኹ ከም ሳልሰይቲ ነጥቢ 2 ደቂ ኣንስትዮን ኣብ ናይ ኣሜሪካ ፕሬሲደንታዊ ምርጫ ተወዳዲረን 2
تا كلينتون كاملا كلتي أن كأني بترامب تساعدون وصين إذا أنا أنت فلين نفس غيرك يكون ماشي زي فلت أنت ذاك مستطرح مثلا كلتي أن كأني بعبلاد الدمسي ترامب تساعدون موسى كم نطلب مقيروي تاريخ الكا تقول صدقا سبيشال ايفنت الكا تقول صدقا ساز فلينت نزي فريق يخل قالوا فلينت يلو استسرعكو أنا أنتيو نبريزيدنتاوي وددر تداليهم يمزموصو ናይ 4 ዓመት ዳርጋ ከማና ያክሎም እኔ እዚ ሾርት ታይም ቴብል ጌራ ዝመፀት ግን ከማን ፍሪሻ ዘይተሓስበ ባይደን ምስተሳዕረ ኣብታ ቀዳመይቲ ዙርያ ናይ ውድድር መተካእታ ሲኢኖም ጠንበርበስ ኢሎም ዘምፅዋ ኣብ ውሽጢ 3 ወርሒ እያ ነዚ ካምፔን ኣትያቶ ሕጂ እዚ ከም ፍሉይነት ዝረአ ጉዳይ ኮይኑ ተሰሚዑ እንዲ ቅድሚኡ ከምኡ ኣይሰማዕኩን كمهار سجاجم كم ونيرن تلا أخوينو جن كابتن فليات وحدات إيفنتس جن حدا جري وصلوا أتزررم جن أول ثلاث توارفي قاب حزبي موبيلايز جرا نا حتى ما تكونتن ديمقراطي كل جزء نا حزبي نا يمزولو دب حاجز نت كامبينز خون نتي وددر زخون حتى ما تيمزلهم نساجن $10 $15 أواج ولين دابلت أوباما زجمرة استراتيجي تقيمة أوش 3 ورحي $1 بليون رفيقة واو زين عي بطعم فولي ناقر حسب زيك الزنابر خوينو يتمعني زي أتم كم فولي نتي لزوستوميم عبز مريجة نترامب نخلوت زرقو بايتا خاني علني اتخا انتايو اتي لامسكيبيو تزلوو نايزو وددر نترامب نترامب حيزو صنحه ጉዳይ አጽንቢቁ ዝደግፎ ኮይኑ ተባይታ ስምዑስ ዝያዳ ፈርታይል ነይሩ ዝያዳ ድቑዑ ኮይኑሉ ተባይታ ንኣብነት ግሎባል ኢንፍሌሽን ኣሎ ኣብ ኣሜሪካ ኢንፍሌሽን ኣሎ ብኢንፍሌሽን ምክንያት ኣሜሪካውያን ጫውጫው ይብሉ ናይ በይኖም ናይ ኣሜሪካ ጉዳይ ኣይኮነን ነይሩ ናይ ጋቨር ናይ ምሕደራ ናይ ቁጠባዊ ምሕደራ ፀገቡን ኢልካ ዓቢኣ ተዛረበሉ ዳርጋዚ ትኽእል ቁጠባ ሓሸዮም ዘለዉ ኮቪድ ሲ ኣሜሪካ ኣብተን ስፔሻ ቁጠባ ኣንፈቲራ ዘላ እንዳተባሃለት እንዳተገልፀት ከላ እቲ ህዝቢ ግን ክረቡ ይከኣለን እዚ ኣማሓይሽና ትብሎ ምስ ካልኦት ተወዳዲሩ ወይ ክረድኦ ኣይከኣለን ወይ ከእምኖ ኣይከኣሉን እቲ ናይ ንግዲ ዋጋታት ዝቐባበ ነብሎ ኢንፍሌሽን ኣብ ዓለም ግሎባል ዘሎ ኣብ ኣሜሪካ ኣሎ ትራምፕ ክወፅእ ከሎ 1.2% ኢንፍሌሽን ነይሩ ሕጂ ተመሊሱ ካምባክ ክኸውን ከሎ ከዓኒ 4.3 ኣሎ ስለዚ ፅቡቅ ጌሩ ተጠቂሙላ ነዚኣ ባይታ እቲ ግሎባል እውን ንባዕሉ ኢምፓክት ስለ ዘለዎ ማለት እዩ እዚ ናይ ግሎባል ሚግሬሽን ሕቶ ኣብ ናይ ስደተኛታት ሕቶ ኣብ ዓለም ሙሉእ ዘሎ እዩ ናብ ኣሜሪካ ሕቶ ፅሑፍ ኣይኮነን እዚ ባይታ ዝንዕኡ ተጠቂሙሉ ንሱ ነትሚዝዎ ንሱ ከምዚ እንዳበልኩ ክገልፅ ይኽእል እየ ኣገባብኩም ክበኩም ኣብዚኣ ተኣኸለኒ ከም ፍሉያት ነጥቢ ባር ክምለስ ሕራይ ሰንጋል ከምዚ ዝበልካዮ ትራምፕ መፂሎ መፂ ጥራሕ ደይኮነ ከዓኒ ብሰፊሕ ተዓዊቱ ኣብቲ ናይ ኤሌክቶራል ኮሌጅ ዝበሃል ንዑ ፕሬዚደንት ዘምፅኦ ተዓዊትሎ ኣብቲ ፖፑላር ቮት ዝበሃል ብዝበዝሐ ድምፂ ዝመረፆ ልዕሊ 5 ሚልዮን ካብ ናይ ካማላን ላዕሊ ብኡ ተዓዊትሎ ሴነት ድማ ዳርጋ ሪፓብሊካን ተቆፃፂሮም ኣለዉ ማለት እዩ ዝተፈላለየ ነገራት ብዙሕ ሓደሽቲ ነጥብታት ከዓ መፂሎ ከምዚ ዝበልካያ ንክልተ ደቂ ኣንስትዮ ናብ ኣሜሪካ ዝተወዳደራ ንክልቲኣተን ባዕሉ ገሊፍዎን ከምኡ እውን ድሕር ናይ ልዕሊ 100 ዓመት ተዘይተጋግየ ሓደ ተርሚ ፀቂጡ ካልኣይ ተርሚ መፂ ዝተዓወተ ፕሬዚደንት ኮይኑሎ እስከ መብራህቱ ናባኻ ክመፅእ ስለምንታይ ትራምፕ ተዓዊቱ ምናልባሽ ኣብዚ ልዕሊ ሰንጋል ክብሎ ዝፀንሐ ብዙሓት ክኢላታት ናይ ፖለቲካል ሳይንስ ተመራመርቲ ነዚ ምርጫ እዚ ክግምግምዎ ከለዉ ዳርጋ ትራምፕ ክሰዓርዩ ካማላ ፕሬዚደንት ክትከውን እያ ተባሂሉ ካብ 70 ንላዕሊ ፐርሰንት ተኣማሚኖም ዝዛረብሉ ዝነበረ እዩ ነይሩ ስለምንታይ ተቐይሩ ሃንደበት يغني لي ساميل قدمتا سامسونج سوري قدمتا التخام ملاسي زي مرجع دارغا كم زبلكي خاب تصميت وصائي يزمثل باتي
ውፅኢት ቁፅሪ ተሪእኻ እውን ትራምፕ ዝረኸቦ ቁፅሪ ናይ ኮሌጅስ ናይተን ስቴት ኮሌጅስ ኤሌክቶራል ኮሌጅ ከምኡ እውን እቲ ብዝሒ ድምፂ ክትሪኦ ከለካ ሳይስሚክ ዳርጋ ምንቅጥቃጥ መሬት ኢኻ ክትብሎ ትኽእል ከም ዝበልካዮ እውን እቲ ክልተ ገዛ ክልተ ባይቶታት ናይ ሰነትን ናይ ኮንግረስን ተቆፃፂርዎ ኣሎ ማለት እዩ ካብ ኩሉ ንላዕሊ ግን ኣብ ናይ ኣሜሪካ ምርጫ ካብ ናይ ካልኦት ሃገራት ፍሉይ ዘብሎ ኣብ ፕረሲደንት ብኣሜሪካ ዓብ ስልጣን እዩ ዘለዎ ብዙሕ ነገር ክውስን ይኽእል ብዙሕ ነገር ክልውጥ ይኽእል ካብኡ ናብኡ ከዓ እቲ ባህርያዊ ኩነታት ናይ ትራምፕ ወስልዮ ከለካ ከዓ ናብ ሓያል ሰብኣውነት ዘለዎ ናብ ዲክቴተርሽፕ ዝኸደ ነፍሱ ዝያዳ ዝፈቱ ምዃኑ ከዓ ትራምፕ ከዓ ፍሉይ ይገብሮ ካብቶም ካልኦት ፕረሲደንትታት ማለት እቶም ካልኦት ብዝተኸኣለ መጠን ኢንክሉሲቭ ክኾኑ ሰባት ከምፁ ብምርድዳእ ክሰርሑ ገለም ዝፍትኑ ትራምፕ ግን ክውስን ዋላ ሓንቲ ፀገም ኣየጋጥሞን እዩ ወይ ከዓ እሱ ብዝደለየ ዝኸይድ ኣብቲ ቀዳማይ ተርም ናይ ትራምፕ ተሪእኻ ንኣብነት ምስኡ ዘይሰማምዑ ዘበሉ ዳርጋ ኩሎም ገሊኦም ኣብ ቁሩብ መዓልታት ገሊኦም ኣብ ሰሙናት ኣብ ኣዋርሕ ከም ናይ ትራምፕ ምቅያር ሰባት ዝተረኣዮ መንግስቲ ዘሎ ኣይመስለን ብናተይ ኣረኣእያ ኣብቲ ዝበልከያ ሕቶ ክስታይ ክመስለና ክእል እዩ ምናልባት ትፅቢት ዝነበረን እቲ ዝመፀ ውፅኢትን ዝጋራጮ ክመስል ይኽእል እዩ ግን ምናልባት ናይ ኣሜሪካ ናይቶም መረፅቲ ባህርያት ዘይምርዳእውን ክኸውን ክእል እዩ እቶም ኣብቲ ፖል ዝብሉኻን ኣብቲ ሳንዱቕ ዘእትውዎ ድምፅን በበይኒ ይኸውን ብዙሕ ግዜ ቀደም ሓደ ንኣብነት ሓደ ፀሊም ተወዳዳራይ ነይሩ ብራዲ ሽሙ ሕጂቶም ፀዓዱ መብዛሕትኦም ኣብቲ ደገ ሕተቱ ከለዉ ንብራድሊና ንመርፅ ኢሎም መሪፆም ክወፁ ከለዉ ከዓ ንብራድሊ መሪፅና ኢሎም ማለት እዩ እቲ ዝገበሩ ኣብ ውሽጢ ዝመረፅዎ ተሪእኻያ ግን ኩሎም ዝበዝሑ ዳርጋ ነቲ ሓደ ነቲ ፃዕዳ መሪፆም ግን ኣብ ደገ ክረኣዩ ከለዉ ዓሌተኛታት ገለ ክበሃሉ ስለ ዘይደልዩ ነቲ ፀሊም መሪፅና ክብሉ ይደልዩ ማለት እዮም ሕጂ ኣብ ውሽጦም ዘሎ ነቲ ፃዕዳ መምራፂ ብደገ ዝሃብዎ ርእቶታት ግን ነቲ ፀሊም መምራፂ እዚ ምርጫ እዚ ክንሪኦ ከለና ከዓ እቲ ረይስ ወይ ዓሌት ከዓ ብዙሕ ተፅዕኖ ዝነበሮ እዩ ዝመስል ንኣብነት መብዛሕትኦም ፀዓዱ ሰብኡት ንትራምፕ እዮም መሪፆም ፀዓዱ ኣንስቲ እውን ንትራምፕ እዮም መሪፀን እቲ ካብ ኩሉ ዝገርም ከዓ ናተን ኣንስቲ ወይ ከዓ ደቂ ኣንስትዮ ማለት እዩ ካብቶም መረፅቲ ብምሉኦም ክትሪኦም ከለካ እቲ ዝበዝሐ ድምፂ ዝነበረን ብቁፅሪ ማለት እዩ 37 ሚእታዊት ደቂ ኣንስትዮ ፀዓዱ እየን ካብዚአን ከዓ 52 ሚእታዊት ከዓ ንትራምፕ መሪፀን ስለዚ ብሓፈሽኡ ክትሪኦ ከለካ እቲ ድምፂ ናይዘን ደቂ ኣንስትዮ እዩ ነቲ ትራምፕ ከም ዝምረፅ ገይርዎ ሕጂ ምስቲ ካምፔን ክትሪኦ ከለካ ንኣብነት ካሜላ ኣቦርሽን መሰል ናይ ደቂ ኣንስትዮ ገለ እዩ ዝብል ነይሩ እተን ደቂ ኣንስትዮ ፀዓዱ ግን ካብ ካሜላ ወፃዕተኛ ናይ ጃማይካን ናይ ህንድን ሕዋስ ዘርኢ ዘለዋ እሞ ከዓ ንደቂ ኣንስትዮ መሰል እትጠበቕ ንሓደ ፃዕዳ ንሰብኣይ ክመርፃ ወሲነን ማለት እዩ ሕጂ እቲ ክወፁ ከለዉ እንታይ እዮም ዝብሉ እቲ ቀንዲ ኣገዳሲ ሕቶታት ዝነበረ ዲሞክራስን ኢኮኖሚን እዮም ዝብሉ ግን ዲሞክራሲ ተኮይኑ ትመስል ናይ ደቂ ኣንስትዮ ምስ ዲሞክራሲ እዩ ዝኸይድ እቲ ዝተገብረ ግን ቁጠባ ወሳንነት ነይርዎ ካልእ ወሳንነት ዝነበሮ ማይግሬሽን ሳልሳይ ከዓ እዚ ዓሌታውነት ማለት እዩ ሕጂ ክሪኦ ከለኹ ፍርሒ ኣብ ልዕሊ ተስፋ ዝተዓወት ኮይኑ ስምዓኒ ካሜላ ንኣብነት ንሕና ሓደ ሃገር ኢና ሓደ ህዝቢ ኢና ነቶም ውፅዓት ክንሕግዝ ኣለና ዝብል ናይ ዲሞክራቲክ መንግስታት ኣካይዳ ዘንፀባርቕ ማለት እዩ
ትራምፕ ግን ነቲ ናይ ምፍራህ ወይ ከዓ ናይ ፍርሃት መንፈስ ዝመዝመዘ እዩ ነይሩ ሃገርና ወፃእተኛታት ተወሪራ ናይ ደገ ካምፓኒታት ከም ድለያን ኣብ ዓድና ኢንቨስት ይገብራ ኣለዋ እተን ናይ ደቡብ ኣሜሪካ ዘለዋ ሃገራት እቶም ገበነኛታት ክሪሚናልስ ናብ ኣሜሪካ ኮነ ኢለን የእትውኦም ኣለዋ ዝብል ኣብ ርእሲ እውን ቀደምን ሓድሽን ኢልና እውን ክንወዳደር ንኽእል ኢና እቲ ሰብኣይ ፃዕዳ እሞ ከዓ ኮንሰርቫቲቭ ምምራፅ ምስ ጓል ኣንስተይቲ ኩሉ ሰብሲ ሓድሽ ነገር እዩ ዘድሊ ኣብ ኣሜሪካ ካብ ታሪኻ ተራእዩ ዘይፈልጥ ከምዚ ሃውሰንጋል ዝበሎ ትራምፕ ንካመላን ንክሊንተንን ሰዒርዎን ስለዚ ንጓል ኣንስተይቲ ክትመርፅ ዘይምድላይ ብፍላይ ከዓ እተን ደቂ ኣንስትዮ ፀለምቲ ንካመላ እየን ዝበዝሕ ኣድሚፀን ግን ብሓፈሻ ክንሪኦ ከለና ደቂ ኣንስትዮ ንሰብኣይ እየን መሪፀን ስለዚ ኣሜሪካ እውን ምስ ኩሉ ትካላ ምስ ኩሉ ምዕብልቲ ሃገር ምዃና ጌና እቲ ናይ ኮንሰርቫቲቭ ወይ ከዓ ናይ ኣጥባቅነት መንፈስ ዓብላሊ ምዃኑ ተዓዚበ ከምዚ ዝበልካዮ ኣክቹዋሊ ክልቲኣትኩም ዝበልኩሞ እቲ ምርጫ ሰለስተ ነገር ወሰንቲ ነይሮም መስለኒ ቁጠባ ኢሚግሬሽን ወይ ከዓኒ እዚ ናይ ስደተኛታት ናብ ኣሜሪካ ምእታው ሳልሳይ ከዓ እቲ ናይ ዲሞክራሲ ዝበሃል ሕቶ ማለት እዩ ሕጂ ኣነ ከም ድመስለኒ ትራምፕ ንፁር እዩ ነይሩ ፖሊሲኡ ዋላ እኳ ፀረ ስደተኛታት ኣብ ገለ እዋን እውን ፀረ እቲ ናይ ዲሞክራሲ ብሕልፍቲ ናይ ምስዳድ ጥንሲ ናይ ደቂ ኣንስትዮ ናይ ሰብነትና ክብሪ ዝብልኦ ከምኡ እውን እዚ ናይ ጀንደር ኢሹ ናይ ፆታ ኩነታት ኣንፃሩ እንተኾነ ግን ንፁር ዝኾነ ፖሊሲ ዝነበሮ ይመስለኒ ኣነ ካማላ ሓደ ንፁር ዝኾነ ፖሊሲ ሒዛ ኣይመፀተን ድብል እምነት ኣለኒ ትሒዛቶ ዝመፀተ ነይሩ ናይ ባይደን እዩ ናይ ባይደን ከዓ እንዳንቆልቆለ ይመፅእ ስለ ዘሎ ሓድሽ ባይታ ሒዛ ኣይመፀትን ዳርጋ ነቲ ሰብ ኮንቪንስ እውን ኣይገበረቶን ማለት እዩ ናታ ዝነበረ መብዛሕቱ ናታ ካምፔይን ናብ ትራምፕ ምፅራፍ ናይ ትራምፕ ነገራት ምቁሻሽ ሓደ ገበነኛ ይምባል ገለመለ ተዘይኮይኑ መተካእታ ፖሊሲ ሒዛ ዝመፀት ኣይመስለንን ሕጂ ምዚ ክበሃል ዝፀንሐ ኣገዳሲ ነገር እንድሕር ኣሎ ትራምፕ ፓራዳይም ሽፍቲ የምፅእ ዶ ዝብል ሓውሰንጋል ሓንቲ ነጥቢ ኣልዒሉ ፀኒሑ ምናልባሽ እዚ ፕሮጀክት 2025 ዝበሃል እውን ይውረየሉ እዩ ብዙሕ ግዜ እስከ ናብኡ ንዛረብ ቅድሚ ዓዶ ሳምሶን ቅድሚ ዓዶ ነዚኣ ኣብሲልናያ ክንሓልፍ ሓራይ እስከ ሓራይ በን ቅድሚኣ ፅቡቅ ኣነ ኣብቲ ዓሌትነት ዝብል ክግለፅ ፀንሐ ስታቲስቲክስ ናይ ኣሜሪካ እንተሪኢና ፍልይ ዝበለ መልክዕ ዝህበና ኮይኑ ስምዓኒ መርኣዩ ፅቡቅ ኮይኑ ትሰሚዕኒ ዓዱሲ ፀዓዱ ክንደይ ንኣብነት ኣብ ኣሜሪካ ኮሌጅ ዲግሪ ዝወድኡ ክንደይ ሚእታዊት ንዴሞክራሲ ናታ ዴሞክራት ፓርቲ ክንደይ ንሪፓብሊካን ይድግፉ ንዝብል ስታቲስቲክስ ኣሎ ዝወፀ ንዕኡ ዝረኣኽዎ ኮሌጅ ዝወድአ ዘበለሲ 56 ዴሞክራቲክ እዩ 43 ጥራሕ እዩ ሪፓብሊካን ዝብል ዳታ ኣሎ መን ምዃኑ መን ብዘየገድስ ፃዕዳ ድዩ ፃዕዳ ኣይኮነን ብዝብል ስለዚ ምሁራት ክኾኑ ከሎስ ናብ ዴሞክራት ፓርቲ ገፆም ይኸዱ ከም ዘሎ የርኤካ ኮሌጅ ዘይወድኡ ከዓኒ 42 ሚእታዊ ጥራሕ ንዴሞክራት ዝድግፉ 57 ሪፓብሊካን ዝድግፉ ሕጂ እዛ ቁፅሪ እዚኣ እንታይ ትበና ናይ ኢሚግሬሽን ሕቶ ነዞም ኮሌጅ ዘይወድኡ እሽናቶ እዩ ማለት ምስኦም እዮም ኣብቲ ዕዳጋ ዝቋራቆሱ ስለዚ እዚ ቁፅሪ እዚ ኣብ ዴሞክራት ዘለዉ ከማንሲ ናይ ኢሚግሬሽን ሕቶ እንተዘይመልሽካሎ ሚኦም ተቐደዲኖ ናብ ሪፓብሊክ ናብታ ፓርቲ ናይ ምኻድ ዕድል ኣለዎ ስለዚ ባይደን ይኹን ንሳ ነዚ ናይ ኢሚግሬሽን ሕቶ ፅቡቅ ጌራ ኣይመለሰቶም ዝብል ምሳኻ ሰማማዕ ስለዚ ፅገማ ናይ ካምፔይን ክትገብር ከላ ንፁር ፖሊሲ ሒዛ ነቲ ናይ ህዝቢ ድሌት ዘማልእ ብዙሓት ሰዓብቲ ክትሕዘሉ ትኽእል ኩነታት ኣይፈፀረትን ዝብል መረዳእታ ኣለኒ ንዋይት ቮተርስ ከዓኒ ሓሙሲ ዓሌታውያን እዮም እንዳበልና እንዲና ንዛረብ ሕጂ ዓሌታውያን ድዮም ኣብ ኣሜሪካን ዓውዲ ክትመፅእ ከለሲ ቁዲቲ ሓቂ
عندنا كولج يونيفرسيتي زودوا صعدوا 52 ناي ديمقراطيك أباناتهم دقفتهم 47 طرحهم عادوا خوينا كولج وديهم كله ناب ريبابليك زوس ስለዚህ ሚዛን ዝሓለዎ ኮይኑ ስምዓኒ ኣፀቢቑ ዝጋነን ኣለዎ ክብል ኣይክእልን ናን ኮሌጅ እንተ ደኣ ዩኒቨርሲቲ ዘይኣተው ዘይወድኡ ናይ ሃይ ስኩል ጥራሕ ተምሃሮ እንተኮይኖም ከምቲኦም 32 ጥራሕ ንጣዓዱ ኮይኖም ንዴሞክራት ዝድግፉ 66 ኩሉ ግዜ ንዴሞክራት እዮም ዝድግፉ ምክንያቱ ብሽቕለት እዩ ንዕኦም ቁጣውያታ ዞም ሞስት ኢምፖርታንት ንዕኦም እዚ ዴሞክራት ማሕበራዊ ፍትሒ ኢሎም ዝገብርዎ ነዞም ፀለምቲ ምሕጋዝ ነዞም ዝተሸገሩ ምሕጋዝ ገለመለ ዝብል ንዓና ዝግባአና እዮም ነዚኦም ዝህብዎም ዘለዉ ዝብል ቅሬታ ኣለዎም ስለዚ ነዚ ሚዛን ክትሕሉ ዝኽእል ፖሊሲ ሒዝካ እንተዘይመፂኻ ነዚኣቶም ኩሉ ግዜ ኢኻ ሉዝ ትገብሮ ስለዚ ኣነ ኣብኡ ሰማማዕ ብዙሕ ናይ ዓሌት እንዳበልና ንገልፅ ኢና እሞ የለና ይኹንኩን ዝብል ዘለኹ የርኤካ እዩ ዝብል ንባዕሉ 47 ኮሌጅ ዝወድኡስ ንመን ይድግፉ ኣለዉ ንዝብል ይሕብረካ እዩ ግን ኣፀቢቑ ዝጋነን ኮይኑ ግን ኣይስማዓንን ናብዚኣ እንዳበይቲ ናብታ ካልኣይቲ ቀዋሚ ፖሊሲ ናይ ኣሜሪካ ኣሎ ቀዋሚ ፖሊሲ ዝፀንሐ ስቴሪዮታይፕ ሕጂ ኣብቲ ስቴሪዮታይፕ እቲ ቮተር ግን ይልወጥ ኣሎ እቶም ፖለቲሽያንስ ግን ኣብቲ ስቴሪዮታይፕ ኮፍ ዝበሉ ኮይኑ ስማዓኒ ሙሩኻት ናይ እምነቶም ሙሩኻት ናይ ፖሊሲታቶም ናይ ቀደም ፖሊሲታቶም ኮንሰርቫቲቭ እንዳኮኑ ይኸዱ ኣለዉ ትብሎ ዝነበርኩም ክልቴኹም ምስኡ ሰማማዕ ኣብ ባይታ ቮት ዝግበር ዘሎን ንሳቶም እቶም ፖለቲሽያንስ ናቶም እቶም ሊቃውንቲ ናይ ፖለቲካ እምነቶምን ይፈላለዩ ኣብነት ከምፅአ ሕጂ ህዝቢ እንታይ ይደሊ ኣሎ ንኣብነት ዴሞክራቲክ ፓርቲ እቲ ዝዓበየ ቀዳምነት ትሰርዖ ናይ ክላይመት ቼንጅ እዩ 70 ካብ 100 ካብ ደገፍታሲ ክላይመት ቼንጅ እዮም ዝግደሱ እቶም ብድሕሪኦም ዘለዉ ናይ ኢንተርናሽናል ቴሮሪዝም ኣታክ 67% ብድሕሪኦም ናይ ሚሊታሪ ኣሜሪካ ሓያል ኮይና ክትወፅእ ዝብል ሕጂ 70 ካብ 100 67 ካብ 100 51 ካብ 100 እንተዳሪእኻዮ እቶም ሊቃውንቲ ናይ ፖለቲካ ኣብዘን ሰለስተ እዮም ዝያዳ ዘገድሶም ኣብኦም ዝሓስቡ ኩሉ ግዜ ህዝቢ ኸ እንታይ ይሓስብ እንተዳ ኢልካ ኣብነት ሪፓብሊካንስ ኣሜሪካ ፈርስት ምሽ ይብላ ኣሎ 79 ካብ 100 ኣሜሪካ ፈርስት እንዳበለ ከሎ 53 ጥራሕ ፖል ግን ዝረክብ ነዚስ ከም ቀዳምነት ገይሩ ዝሪኦ እቲ ቮተር ግን 53 ካብ 100 እዩ ስለዚ ፍልልይ ኣለዎ ንእስራኤል ምሕጋዝ ሪፓብሊካንስ 39 ካብ 100 ክድግፉ ከለዉ ናይ ህዝቢ ድምፂ ግን 12 ካብ 100 ጥራሕ እዩ ሕጂ ኣብኡ ኢኻ ትርኢ ካልእ ዝዓበየት ስታይ ዘላ እንታይ እያ ፍልልይ ዘላ ንዴሞክራሲ ኣብ ካልኦት ሃገራት እቲ ቫልዩ ዝብሎ ናይ ወስተርን ቫልዩ ካልኦት ሃገራት ንሰብኣዊ መሰል ንዴሞክራሲ ክንሰርሕ ኣለና ዝብል ቀደም ዝለዓለ ድምፂ እዩ ነይርዎ ምክንያቱ ህብረታትና ኣብኡ እዮም ዘለዉ ዝብል እንዳጎደለ ከይዱ ኣብዚ እዋን እዚ ንባዕሎም እቶም ዴሞክራት 23 ካብ 100 ጥራሕ እዮም ኣሜሪካስ እንታይ ገዲሽዋ ኣብ ካልእ ዓዲ ከይዳ ብዛዕባ ሰብኣዊ መሰልን ብዛዕባ ህብረታት ናይ ዌስተርን እንዳበለት ትገብር ዝብልሲ ኣንቆልቂል እዩ ዘሎ ህዝቢ ኸ ቮተርስ ከ 8 ካብ 100 ካብኦም ንትሕቱ ሕጂ ከምዝታት እንዳበልና እንተደኣ ርኢናዮ ፍልልይ ኣለዎ እቶም ፖለቲሽያንሲ ኣብ ዕዳጋ ሒዞሞ ዝመፁ ዘለዉ ናይ ፖለቲካ መወዳደርን እቲ ቮተር ዝደልዮንሲ ኣይመጣጠንን ኣሎ ናብ ትብል ከይደ ስለዚ ምስኻ ድግፍ እንታይ ኮይና ተሳዒራ ሂላሪ ክሊንተን እዚኣ ካማላ ሃሪስ ንዝብል ይተወይ እንታይ ኢለ ኣብ ሾርት ታይም ቴብል እያ እትያ ፈፂምካሲ ከምኡሲ ላንድስኬፕ ዘይፈቐደልና ከሎ ኣብ ከምኡ ኣትያ እዚ ንባዕሉ ሓደ ዓብዪ ፀገም እዩ ኢለ ዓንተይ ገሊፀ ስለ ዝነበርኩ ሕጂ ኣይደግሞን እየ ብድሕሪኡ ምስ ባይደን ኮይና ምክትል ፕረዚደንት ኮይና ትሰርሕ ፅንሐት እያ እስከ ንርአ ሕጂ ባይደን ክወፅእ ከሎሲ ናቱ ፖፑላር ቮት ከመይ ነይሩ
ህዝብሲ እንታይ ኢልዎ ተሳዒሩ ምሽ ኣብ ተቐዳሚት ውድድር ምስ ትራምፕ ስለዚ ይውፃእ የልግስ ዶ ኣየልግስ ተባሂሉ ምርጫ ክግበር ከሎሲ ክልተ ሲሶ ናይ ህዝቢ ናይ ኣሜሪካ ኣብቲ ግዜ እቲ ናይ ፖል ዝገበርዎሲ እንታይ ይብል ቁጠባና ብደንቢ ከመሓይሾ ኣይከኣለን ብኡ ተሳዒሩ ኢሎም ይኣምኑ ነይሮም ሕጂ እንታይ ዝዛረብ ዘለኹ ግዜት ፖል ናይ ባይደን ዝነበረ ንሳኻ ምስኡ ስለ ዝነበረት እየ ከምፃ ተዛምደን እየ ንክልቲኦም ክልተ ሲሶ እዚ ሕጂ ኣጋጢሙና ዘሎ ናይ ዋጋታት ምውሳኽ ብሰንኪ ባይደን ዝመፀ ኢሎም ይኣምኑ ፈቅዲ ሓሶት እቲ ግሎባል ኢንፍሌሽን ኣሎ ዲታራ የብሉን ንግደፎ ግን ይኣምኑ ነይሮም እቶም ቮተርስ ስለዚ ነዚ ዘመሓይሽ ፕላን ሒዛ ክትመፅእ ነይርዋ ናብ ምባል ክኸይድ ስለ ዝደለኹ እየ መብዛሕትኦም ንዩክሬን ዝገብሮ ዝነበረ ድጋፋት ስልዲ ዝህቦ ዝነበረ በብእዋኑ 60 ቢልዮን 50 ቢልዮን ገለመለ እንዳበሉ ዝህቦ ዝነበረ ቤጋዩ ኣብቲ ኢንተርናሽናል ሪሌሽንሽፕ ባይደን ይጋገይ ነይሩ ንገንዘብ ንካልኦት ሃገር እንዳሃበ ንፅራ ቁጠባ ናብዚ ኣብ ፋይናንሻል ክራይሲስ ኣቲና ዝብል ስምዒት እዩ ዘለዎ ኣጠቕልል ከብላ ንቁጠባ ዝምልከት ትራምፕ ክወፅእ ከሎ ሕጅን ብዛዕባ ተሓቲቶምሲ ናይ ውልቀ ዜጋ ፋይናንሻዊ ፀገማት ሽዑ ዶ ይሓይሽ ነይሩ ዘለካ ሕጂ ምስ ተባሃለስ 46 ሚእታዊት ካብ ህዝቢ ኣሜሪካ በቲ ናይ ፖል ድምፂ ሕጂ ፋይናንሻል ክራይሲስ ኣለና ይብሉ መብዛሕትኡ ኣብ ኣሜሪካ ዘሎ ፋይናንሻል ክራይሲስ ከዓ እንታይ እዩ 65 ካሚቲ ሆም ኦነርስ እዮም ኣብ ኣሜሪካ ገዛ ናይ ገዛ ርእሶም ኣለዎም ግን ብሞርጌጅ እዩ ንነዊሕ ዓመት ዝኽፈል እዩ ሕጂ እቲ ኢንተረስት ሬት እቲ ፌደራል ጋቨርንመንት ፊክስድ ገይርዎ እቲ ኣብ ሞርጌጅ ዝውስድ ዘሎ ኢንተረስት ዓበየ ይኸይድ ኣሎ ሆም ኦነር ዝነበሩ ገዝኦም እንዳሸጡ ይወፁ ኣለዉ ምፅፋል እንዳሰኣኑ ወኸዱ ኣለዉ ክራይ ገዛ ብጣዕሚ ላዕሊ ይኸይዱ ክራይ ገዛ ኣብ ኣሜሪካ ልዕሊ 50 ካብ ሚእቲ ናይ ደሞዝካ ዝወስድ እዩ እቲ ኣፎርደብል ሃውሲንግ እንዳተባሃለ ሕጂ ኣብቲ ካምፔይን ከማን ተልዕሎ ነይራ ንሳ ክንሰርሕ ኢና ኢላ ግን ንፁር ዝኾነ ፖሊሲ ግን ኣይቐመፀትን ምክንያቱ እዚ ከምዚ እንዳጋጠሞም ህዝቢ እቲ ዝለመዶ ወፃኢ ኣፎርደብል ሃውስ ክረክብ ኣይከኣለን ሞርጌጅ ኣትዩ ንብረቱ ገይሩ ክወፃእ ኣይከኣለን ኣብ መንጎ የጋጥሞ ኣሎ ፅገማት ከሎሲ ንዕኡ ዝኸውን ፖሊሲ ሒዛ ንፁር ዝኾነ ፖሊሲ ሒዛ ክትመፅእ ኣይከኣለትን ሓደ ኣይተዳለወትን ዓፂር ግዜ ነይርዋ ተኣቱ ይነበረትን ንውድቀታ ምክንያት ዝኾነ ካልኣይ ካብ ባይደን ነብሳ ተገላግል ነይርዋ ባይደን እዚ ዓይነት ተርእዮ እዚ ከምዚ እዩ ድኹም እዩ ገለመለ ተባሂሉ ኣብ ዝነበረሉ እዋን እቶም ናታ ናይ ካምፔይን ማናጀር ዝነበሩ ንባይደን ስዕር ዘምፁ ሰባት እያ ንፅኣቶም እንታይ ሓሲባ ንሳ ባይደን ንትራምፕ ካብ ሰዓሮ እቲ ስትራቴጂ ንሳቶም ንፉዓት እዮም እሞ ንሒዞም ከምፁን እዮም ኢልያ ኣብኡ እቶም ሜይን ኣክተርስ ኣብቲ ካምፔይን ናታ ዝነበሩ ናይ ባራክ ኦባማ እዮም ሕጂ እንድሕር ሪኢኻዮ ምስ እቲ ቮተር ንክልቲኦም ይከዛምዶ ብፍላይ ናይ ዓረባ እዋን ምስ ባይደን እዩ ዘዛምዶ ባይደን እዚ ኩሉ ፀገማት ፈጢሩልናሲ ንሳ ኣካል ናቱ ነይራ ኣነ ለውጢ ከምፅእ እየ ካብ ባይደን ዝተፈለኹ እየ ክትብል ኣይከኣለትን ንባይደን ሒዛቶ ትኸይድ ናቱ ክስታይ ትገብሩ ሕጂ ኩሉ ሰብ ባያስ ክኾን ጀሚሩ እዚኣ ከም ባይደን እያ ኣብ ስልጣን እሱ ከዓ እንታይ ክገብር ጀሚሩ ኣብ ስልጣን ከላ ክትገብሮ ዘይከኣለት ሕጂ ክገብረልኩም እየ ትብልኩም ዋኒ ሓስያ እየ ትብሎም ምስ ጀመረ ህዝቢ ባያስ ክኸውን ዝጀመረ ኮይኑ ስማዓኒ ስለዚ ካብቶም ዓበይቲ ነጥብታት እዚኣቶም ኢለ ክገልፅ ስለምንታይ ወዲቓ ንዝብል እወ ሰንጋል ምናልባሽ ከም ዝድበልካዮ እቲ ህዝቢ ኣሜሪካ ብዙሕ ምርጫታት ብሓደ የቐሪቡሉ ሕጂ እቲ ቀዳማይ ምርጫ ካልኣይ ምርጫ ሳልሳይ ምርጫ ኣየና እዩ ዝኾኖ ንዝብል ኣብኡ እዩ እቲ ሽግራት ዝፈጥር ንኣብነት እቲ ናይ ቁጠባ ሕቶ ዝዓበየ ምርጫ እዩ ናይ ስደተኛታት ሕቶ ካልኣይ ዝዓበየ ምርጫ እዩ ናይ ፆታ ሕቶ ከምኡ ምርጫ እዩ ናይ ዲሞክራሲ ሕቶ ከምኡ ምርጫ እዩ ሕጂ ኣየና እዩ ዘቐድም ንዝብል ሕቶ እዩ ናብኡ እቲ ቀዳምነታት መፅኡ ማለት እዩ ንኣብነት ከም ዝጠቕሶ ፀኒሕካስ ብክፋላት ክትሪኦ ፀኒሕካ ነው ሕጂ ሓደ ካብኡ ዝገርመንስ ትራምፕ ንኣብነት ሲ ኣንጻር ስደተኛታት ካብ ዝበሃል ሓደ መራሕ እዩ ነዞም ላቲን ኣሜሪካ ድን ኣፍሪቃ ድ ካብቶም ሺትሆልስ ዝብለና ፀርፈና እዩ ግን ክትሪኦ ከለካ ብሕልፊ እቲ ገለ ፓርቲ ናይ ስደተኛታት ላቲኖ ሕጂ ንኣብነት
ولا ببزح تزي مريض أوكوا كباب 45-47% نترامب مريض 46 مئتاوي تمريص هو حجي تحطو حنساب كتريو خلق انتاي يدمسل ازوم سبات زيهم يوم نترامب قامو دغبኦም مخنيات بوغن ساناي لاتينو زخون عليتا لوا بوغن كاني سدتنياتات زبزح ولا خبال عالم مصو كاتخونو كابت كبابيهم دمصو نا امريكا زيهم غن نترامب دغديفوم حجي ايناي لاي ني زقدم كل ነገር بحاده ስለዚ መጽ ካብ ኩሉ ነገር አየናዩ ንዓና ብምታይና ክንነብር ዘለና ናብ ዝብል ዝርኢ ከምዚ it is the economy baby dem ድብሎ አሜሪካ ናኡ ዓየትዩ ኣብ መጨረሻ ሳኡ ይጽሕዮ ኮይኑ ንዓይድ ስማዓኒ ንኩሉ ነገር ሓሊፍዎ أباسي أتاناي أنتاي كلينتون تايز بلد it's the economy is stupid بلا it's the economy حج economy كل جزء أب كل هاجر مالتي تا كجان صبان وسنتين أوروبا بزناي دك أنستيون عاي قريمني ما تا سنقال عن تويز بلا سي عادتاونت يلن أيولن جن كل يخيرندي جن pronounce دا يكونن إيو زبالة مسيلني جن أبتي سبسي منغو سعادن منغو سلمتن منغو لاتينون رؤي زخونة فللي على ستاتستكس توم زنت زهابو مالتهم نعبنت دك أنستيو سعادن سلمتن تفلالينين تن دك أنستيو سلمتس لألي ميتاويتين كاملا مريضا تن دك أنستيو سعادو خاهم زبلنايو زبزحا ترامب مريضا كالي زاناي لاتينو استبهالت زي من يشمو ياشكا مونك دي شمو building diverse democracy زبل اجنا أمريكا زلو زي قاتات بعاليتهم بخلو مع أميتو مالتي أجمتهم لاتينوس نفسهم كما يريئوا أجت ترامب زبلهم سرقتيهم كريمنالز قال ملا قديفكا كابتهم سلمتن لعلي نسهم تم لاتينو نفسهم كم تعادوا غيرهم مزريئوا كله أفريكان أمريكان إيجان أمريكان لاتينو أمريكان يبليهم قنتم لاتينو نفسهم نفس عاديهم زغروا إيزبل سلازي اتي ترامب زيادة ممرازهم ون ستتحاذ خون خلي مخنياتو مس ترامب نفسهم أساسيس لازقورو اتخالي سدتنياتات أمريكاس ناي سدتنياتات هاقريا يزبهال قنتم سدتنياتات كلهم نفسهم معرة كيرو ما يكون زريانا أبنات ترامب سدتنيا ايو توحد فرقوس كاب سكوتلاند هاب قلز مسيو قن ترامبن كالوتن they think كالوتن على أمريكاويان جيروم زحاسو مثلاني سلازي نحنا كنرس لنا نحنا زيادة ناي بريسيدنت هنكون مثل لنا زبلو خوين يسمعني نازي أبقمت اتخا أوباما ناي أمريكا بريسيدنت كون مخالو ناي بحقي تأمراتاوي إيوها تبلو تخيل مالتي تكالت ناي أوباما كالوت ون اتي تردئتات حزبي قال انت يالو ازم استماهرون ليبرالز بهارون مستخالق كدانا قصو خوليهم جن كمتهم بلو كولار زبهالو سراحتنياتاتن بعلمة زدفون كا كمزي وفيات هايكونن نابنت عبز عادي ناي بريكسيت مريج هنقبر كلنا مبزحتهم من السيات مس إيروبا حبيركا مصنع قال زبليهم زدكفون يروم أبتم معالت مرسا مسكونا جن قال يوم بارت حديرهم ديهم قال يوم أو قال هيدهم ديهم أبتم الرجع جن أين ورون تم عبيت جن تم كونسرفاتيف ما إنجلاند ما بريتن زبلو جن ليت تسيوم تسريع يحادرو دمسهم كأيهبو أب أمريكان كون مثلاً زم Let's America Great Make America Great Again زبلو الصم بمولو دمسهم ذهبيز مثلاً توم ليبرال أربان سب أربان كا عندي statistics already I don't know جن معري دمس ذهبو أي مثلاً تي زيادة وفيات زيادة nationalist زيادة تايز بحال بهراويان
ኮይኖም ይስምዑኒ ትራምፕ ኸኣነ ሰንቲመንት እዚ ክሳብ ዝከኣሎ መዝሚዝዎ እዩ ሓንሳብ ስደተኛታት ናምፅእ ሓንሳብ ቁጠባና ብቻይናን ብገለን ተኣብሊሉ ዋላ ንኤውሮጳዊ ሕብረት ከይተረፈ እዩ ዝነቕፎ በቃ ኣሜሪካስ ዳምፒንግ ግራውንድ ናይ ኢንዱስትሪ ናይ ቻይናን ናይ ኤውሮጳን ኮይና እዩ ዝብል ስለዝስ እቶም ረቑሒታት ብዙሓት እዮም ግን ቁጠባ ወሳኒ ኮይኑ ስምዓና ኣነ ኣየናይ ቁጠባ ኢልና ክንዛረብ ንኽእል ኢና ግን ምስ ቁጠባ ተተሓይዙ እቲ ፍርሃት ከም ዝበልካዮ ኢንፍሌሽን ኣሎ ግን ናይ ትራምፕ ፖሊሲ ሕጂ ክገብሮ ድዩ ኣይገብሮን ድሕሪ ኢና ኢንፍሌሽነሪ እቲ ናቱ ፖሊሲ ንኣብነት ካብ ቻይና ዝመፅእ ኣቑሑት ካብ ኤውሮጳ ዝመፅእ ኣቑሑት ዝያዳ ቀረፅ ካብ ዝሃልየ እንተኢሉ እቲ ውሽጢ ዘሎ ህዝቢ ንሱ ክኸፍሎ ማለት እዩ ወይ ከዓ ነቲ ኢንተረስት ሬት ከዓ ከውሕደ እንተኢሉ ከዓ እቲ ዶላር ክሓስር እዩ ማለት እዩ ብመንፅሩ ከዓ እቲ ወርቅን ገለመለን እንዳኸበረ ክኸይድ እዩ ስለዚ ነቲ ኢንፍሌሽነሪ ረዥም ኣብ ግዜ ባይደን ዘሎ ዝያዳ ንላዕሊ ዝሰዶ እዩ ዝመስለኒ ሕጂ እቲ ዝብሎን እቲ ህዝቢ ዝርድኦን በበይኑ ኮይኑ ተሰሚዐኒ هو ከምዚ ንዕልለሉ ዘለና እዚ ናይ ኣሜሪካ ምርጫ ብሕልፊ ናይ 2024 ብዙሕ ነገራት ኣብ ግምት ዘእተወ እዩ ነይሩ ዝተሓላለኸ እዩ ነይሩ ከምዚ ኣነፅር ኣቢልካ እዝን ኢልካ ክተውፅኦ እውን ክብር ይብል እዩ ወላ ኣብ ገለ ክትሪኦ ከለካ ምዚ ናይ ማእከላይ ምብራቕ ዘሎ ሙስሊም ፎር ትራምፕ ዝበሃል መፅኡ ስለምንታይ መሪፆሞ ዝበሃል ነይሩ ምክንያቱ ኣማራፂ ስለ ዘይረኸቡ ካብ ባይደን ምናልባሽ እውን ከምኡ ካብ ካማላ ናብኡ ገፆም ከይዶም ኣለዉ ነቲ ኮንፍሊክት ክውድኦ ኢሎም ኣብቲ ዳሕረዋይ ዕላልና ክንሪኦ ንኸውን ኢና ግን ብሓፈሻ ክትሪኦ ከለካ እዚ ዝነበረ ምርጫ ብዙሕ ነገራት ኣብ ግምት ዘእተወ ህዝቢ ከዓ ናቱ ቀዳምነታት ርእዩ ዝኸደ ብኡ መፀን ከዓኒ ንትራምፕ ዝመረፀ ኮይኑ ይስማዓኒ ከምኡ ኢኹም እውን ትብል ዘለኹም ተዘይተጋገየ ካልእ ምናልባሽ ኣብዚ ክንጠቕሶ ዘለና ትራምፕ ኣብቶም መንእሰያት ኣይክምረፅን እዩ ዝበሃል ሓሳብ ነይሩ ግን ኣብ ከባቢ 20 ክሳብ 40 ዘለዉ መንእሰያት ክትሪኦ ከለካ ኣብኡ እውን ፅቡቅ እዩ ኣምፂኡ ዳርጋ ናብቶም ዩቱበራት እንዳኸደ ፅቡቅ ጎስጓስ ኣካይዱ እዩ ናብኡ ንኣብነት ኣብዚ ጆን ሮጋን ኤክስፒሪንስ ዝበሃል ናቱ ኣብ ውሽጢ 2 ሰሙን ዘይመልእስ 47 ሚልዮን እዩ ተራእዩሉ ምናልባሽ ባረን ትራምፕ ትንእሽተይ ወዱ ናብኡ ፅቡቅ ኣስተዋፅኦ ገይሩ እዩ ዝብል ብሓፈሻ ዝነበረ ብዙሕ ከምዚ ዝበልናዮ ብዙሕ ኣብ ግምት ዘእተወ ኣብ መጨረሻ ከዓ ንትራምፕ በቲ ናቱ ንፁርነት ኣብ ዓወት ዘምፅኤልና ክንከዶ ንኽእል መስለኒ ኣብቲ ካልኣይ ኣርእስቲ ዶ ክንሓልፍ እዚ ይኣኽለና ይመስለኒ ጥራሕ ንእሽተይ ኣብ ኩሉ ዓለም ኣብ እዚ ናይ ኤትኒሲቲ ፀገም ኣሎ የለን ኣይኮንኩን ዝብል ዘሎ ኣብ ኣሜሪካ እውን ኣሎ እንድዩ ሞር ሎሚ ሰባት ግን ኣብ ኢሹ ገፆም ይኸዱ ኣለዉ ንኣብነት ኢትዮጵያውያን መብዛሕትኦም ንትራምፕ መሪፆም I don't know why ምስ ዘሎ ፖለቲካዊ ስርዓቶም ይጥቕመና ይጎድኡና ኢሎም ዝሓሰቦ ባዕሎም ካልኩሌት ዝገበርዎ ኤሪትራውያን ንዲሞክራሲ ዝድግፍ ስርዓት ገዲፎም ንትራምፕ ዝደገፍ ውሕደት ኣይኮኑ ምክንያቱ ብቁጠባ አንፃር ሪኦም ምክንያቱ ሲ ቁጠባ ዓቢሎም እዞም ትራክ ድራይቨር ዝነበሩ በቃ ዳርጋ ዝሒሉ እዩ ዘሎ ስራሕ ስለዚ ንሕና ቁጠባ እዩ ዘድልየና ክንነብር ኣለና ናብ ምባል ዝኸዱ ትሰምዕ ኢኻ ሕጂ ሲ ብዙሓት እዮም ናብኡ ከይዶም እዚ ይኹን እቲ ግን እንታይ እዩ ብዙሕ ግዜ ጋቨርነንስ ምሕደራናትካ ከመይ ክኸውን ኢልካ ተቕርቦን ኮሚኒኬሽን ስትራቴጂ ካን ወሰንቲ እዮም ኦባማ ዝጠቐሞ እቲ ላንድስኬፕ ኢለ ትራምፕ እቲ ላንድስኬፕ ናይ ሕጂ ጠቒምዎ ኦባማ ቡሽ ክመፅእ ከሎ ወዲቓ ኣሜሪካ ነይራ ሕጂ ቼንጅ እንዳበለ መፅዩ እቲ ግራውንድ ጠቒምዎ ክብል ደልዮ እሞ እቲ ኮሚኒኬሽን ስትራቴጂ ካን እቲ ስራሕ ንስካ ትመፅእ ዘለካ ኣርእስትን ግን ኢሹ ናብ ቁሽ ገፁ ዝኸይድ ግን እንዳበዝሐ እዩ ዝኸይድ ዘሎ ጥራሕ ክብል እየ ደልየ ናብቲ ካልኣይቲ ሕቶ ክንከይድ እወ ትኽክል ኣለኻ እሱ ኣገዳሲ እዩ ምናልባሽ ነዚ ተረዲኡ ይመስለኒ ትራምፕ ከማን ሕጂ ነታ ናቱ ካምፔይን ማናጀር ዝነበረት ሱሲ ዋይለስ ሕጂ ናይ ዋይት ሃውስ ቺፍ ስታፍ መሪፅዋ ኣሎ ኣይ ቲንክ መጀመርያ ጓል ኣንስተይቲ ቺፍ ስታፍ ንክትከውን እያ መስለኒ ሕራይ ካብዚ ሕልፍ ኢልና ምናልባሽ
ኣብኡ እንዳተንከፍና ክንመጽኢና ዝኽንዛረበሉ ድጸናሕና ምምጻእ ፕሬዚደንት ትራምፕ ኣብ ዓለም እንታይ ጽልዋ ክህልዎ እዩ ወይ እንታይ ጽልዋ ዘለዎ ይመስለኩም ኢልካ ምርኣይ እውን ኣገዳሲ እዩ ከምዚ ክንሪኦ ጸናሕና ናይ እስራኤል ፍልስጤም ኩነታት ኣሎ ወይ ናይ እስራኤል ኢራን ከምኡን ናይ ሊባኖስ ክትብል ትኽእል ኢኻ እዚ ናይ ዩክሬን ኩነታት እውን ኣሎ ብሓፈሻ እዚ ናይ ዓለም ከምዚ ንሪኦ ዘለና ብዙሓት ሃገራት ንትራምፕ እንኳዕ ደሓን መጻኻ ይብልዎ ኣለዉ በዓል ፑቲን ናይ ቬነዙዌላ ናይ ኤርትራ ናይ ኢትዮጵያ መጺኻልና ዶ እዚ ዓይነት ደርፊ ንሰማዕ ኣለና እሞ እንታይ ጽልዋ ከምጽእ ፓራዳይም ሽፍቲ ከምጽእ ዲስከ ናብኣ ንመለስ ሕጂ ሰንጋል ናባኻ ክመጽእ ዶክተር ማሃቦ ብዙሕ ተዛሪባ ኣነ ንዶክተር ሳሃቦ ኣራይ ነብሬ ናባኻ Okay, thank you. أنا ترامب لو تيمسن لو أيمسن زبل سنغال عنتو بيقرب تنكفى بالونيرو أتي بوليسنا أمريكا فلا يكاتنا يوصع قدات درجة كل جزيسي أب أمني زتوا قريو بزح مكيارات زلو أي مثلا جن نايوشتن نايدجن كأختو ولا درك لها بزيادة أبت نايدجة زيادة ملوات زلو يمثل كاو كم تعنتو يزبلكو اتناي ترامب personality وساننة الله ترامب executive ببحرياته بخل نجارو وساني كوسن دحر زي بالسبي حجتناي ترامب بحريات الله أبرسي حجي خاملو مانديت واهي بلو ندخل تبايتوتات مع أمريكا تقاطعت إيرو الله مالتي ويكا مملوء دقف الله حجي ترامب زغرو حسابات أبتو بايتون أمريكا خصدق زلو الدلسي عبي إيو كالك كم تعنتو بيستبهالة اتناي بايدن سرعات أبحما أوان سلازمس أدي ويكا أبناتو دخمدي بزوح أبحما كنتاتي نيرو فلايك أبوش تترينا تقطباني أمريكا تي إنفليشن دا عبيه خيرو تي إنترست ريت زرقا عمت حمشت مئتاويت نتوسان حمشتن قلن دا بلا دا وصغي خيط صنيهو كمون نايدق ناي عالم كنتات ترينايو كابتي ترامب أبزنور الأوان حجز خفا يمثلالو أبناي ترامب أوانسي تاناي سوريا كوينات نيرا الصاغة شعوتو الديا دهر ترامب جن ناي أفغانستان كونتات انترينايو أفغانستان كابتي تناي أهجراو سراويت وسيو طالبان بملو استواسا صارلو كونتات يزلو زناي فلسطين ناي إسرائيل ناي إيران السوين ناقددي زخيد زلو اتي ناي immigration كونتاتون أب عالم زلون أيتم حيشن حدا نقر استعذب كو ترامب أب سلطان كله نابنت نزوبانا زملكت اتنا أمريكا قطعو متتاو درقا وحيدو ينيرو انتاي راب تزاوار من قدين اتناي مأكلاي مبراق زلو حيالات ويكا مأكلوت حيالات زباح الحقرات كم سعوديان كم إمارات زبلا نعم درجة سلطان زهالن أو صورت زجبرن ناي كبابينا بوليس كونا زخارة لخونة تاتي تفتيرو زون يقصل الله حجزي أبجزي ترامب زجمرة إيو زغطل مثلني ترامب أو لي إيران نتصر بوليسي نيرو نعبندت نتي أوباما زجمرو مس إيران مدنقات زبل بوليسي يرو أنصار إيران إسرائيل بمدقافي قيمو نعبندت كم ذكر إمباسا أمريكا كاب تل أبيب يروساليم يكيدو حجون كم زبحال زلو مجلسي هبلو دارغان إيرانسي متنقعتا هيبوايو ترامب نعم إسرائيل قزكي ميسائيل قلز بحر روكي زبحال كحساب يبلون زعينتو مالتي سلازي بزح لوطي كنرئدو عين رئن أنا نرئ مثلني نابنت عبت قدامي ترم climate changes بها زملكت بزح لوطي ترى ينير دارقا مبزحت الهاجرات كصدقو تدالي نابز نبرا الأوان ترامب مسمثة كابتناي
ፓሪስ ውዕል ዝበሃል አንሳሒቡ ድሕሪ ትራምፕ ከዓ ባይደን ምስ መፀ ከዓ ንክላይመት ኣህጉራዊ ወይ ከዓ ዓለማዊ ክሊማ ዝምልከት ዳርጋ ብዙሕ ንቅድሚት ገስጋስ ተገይሩ እዩ እዚ ትራምፕ ንድሕሪ ዝመልሶ ይመስለኒ ንኣብነት ዝያዳ ነዳዲ ክነውፅእ ዝያዳ ፍራኪንግ ክንገብር ገለ እዩ ዝብል ዘሎ ምክንያቱ ኣሜሪካ ብኤነርጂ ብሰዓት ርእሳ ክትክእል ኣለዋ ኩሉ ዓይነት ከዓ ክትጥቀም ኣለዋ ዝብል ማለት እዩ ስለዚ ኣሜሪካ ኣትያቶ ዝነበረት ኮሚትመንት ኣብ ክላይሜት ቼንጅ ክጎድል ይኽእል መስለኒ ካልእ ንናይ ዩክሬን ዝምልከት ነቲ ኩናት ዝምልከት ርግፅ ህዝቢ ኣሜሪካ ኣረኣዩን እቲ መንግስቲ ኣሜሪካ ዘለዎ ኣረኣያን ይፈላለዩ ኣብ ኣሜሪካ እቲ ሚሊታሪ ኢንዱስትሪያል ኮምፕሌክስ ዝበሃል ኣዝዩ ግዙፍ መዓት ቢልዮናት ትሪልዮናት ገንዘብ ዘወፍር እዩ ስለዚ ኣሜሪካ ንዩክሬን ክትሕግዛ ከላ እቲ ገንዘብ ብቐጥታ ናብ ጁባ ናይዞም ዓበይቲ ትካላት እዩ ዝኸይድ እዚኦም ከዓ ካብቶም ንትራምፕ ዝትክፉ እዮም ስለዚ ሓደ ባላንስ ክሕሎ ዘለዎ መስለኒ ኣሜሪካ ከይዳ ትራምፕ ከይዱ ነዚ ናይ ዩክሬን ኩናት ከቋርፆ ይኽእል ድዩ ኣይክእልን ሞራላዊ ግዴታ ኣለዎ ዓለም እውን ናብኣ ትኸይደላ ተፃውዒት ናብኡ እዩ ዝኸይድ ዘሎ ግን ብረብሓ ኣሜሪካ ብፍላይ ከዓ ብረብሓ ናይዞም ዓበይቲ ትካላት እንተርኢናዮ ምናልባት ኣንፃር ረብሕኦም እውን ስለዝኸውን ዝኽእል ንትራምፕ ኢዱ ክጠውይዎ ዝኽእሉ መስለኒ ከም ዳዓንቶ ቤት ዝተባሃለ ናይ ካመላ ገንዘብ ካብ ተራ ህዝቢ ካብ ክራውድ ፋንዲንግ ዝተዋፀ እዩ ናይ ትራምፕ ግን ናቱ ገንዘብ ኣለዎ ኣብ ርእሲ ከዓ ቢልዮነራት ከም በዓል ኤሎን ማስክ ገለ ዝበሉ እዮም ደጊፎሞ እዚኣቶም ከዓ ናቶም ኢንተረስት ክህልዎም እዩ ከም ዝረአ ዘሎ ከዓ ኤሎን ማስክ ዳርጋብቲ መንግስቲ ትራምፕ ክህሉ እዩ ናቱ ረብሓ ከዓ ክሕሉ ክኽእል ይመስለኒ ሕጂ ንኣብነት ትምርጫ ምስ ተኻየደስ ዶላርን ቴስላን ክልቲአን ንላዕለየን ተወንጭፈን እቲ ዋግአን ማለት እዩ ስለዚ ሰብ ረብሓ እውን ኣለዉ እቲ ህዝቢ ዝበሃል ከዓ ህዝቢ ከምቲ ዓንቶ በይሰንጋል ዝበሎ ብዙሕ እሱ ዝርድኦን እሱ ዝህቦ ድምፅን ወሳንነት ክህልዎ ክእል እዩ እዞም ዓበይቲ ሓይልታት ፖለቲከኛታት ናይ ቁጠባ መራሕቲ ኢንዱስትሪያሊስትስ ግን ንትራምፕ ክፀልዎ ዝኽእሉ ይመስለኒ ሰንጋልስከ ኣብዚ ክንብሎ ፀናሕና ወስኸሉ እሞ ብፍላይ ግን ትራምፕ ኣንጻር ኩናት እዩ ዝበሃል ርድኢት ኣሎ ናብ ዓለም ኣብ ዝነበሮ ናይ 4 ዓመት እውን ብዙሕ ኩናት ኣይረኣናን እሞ ነዚ ዘሎ ብፍላይ ኣብ ማእከላይ ምብራቕን ኣብ ዩክሬንን ዘሎ ኩናት ፀጥ ከብሎ እዩ ኣብ ገለ ወሱ እውን ዝብሎ ኣነ ፕሬዚደንት ከይተረከብኩ ቅድሚ ጥሪ እውን ንገሊዩስ ከህድኦ እዩ ዝብል ምናልባሽ ፕሮፓጋንዳ ክኸውን ንኽእል ናይ መረፃ ወላ እውን ኣብ ሩስያ ዘለው ሓለፍቲ ከምኡ እዮም ዝብልዎ ኣብ 24 ሰዓት ደው ድብል ኩናት ኣይኮነን ግን ትኩዕሶ ከዓኒ ኣብ ናይ ትራምፕ ሜዳ እያ ዘላ እዩ ዝበሃል ሕጂ ትርድኢት ምክንያቱ ኣሜሪካ ብዙሕ ፋይናንሳዊ ሓገዝ ትህብ ሃገር ስለ ዝኾነት እንቶም ዶ ክስታይ ንረዳእ እያ ውፆት ሕዋት ኣብ ኣሜሪካስ ናይ ፎሬን ፖሊሲ ኣይልወጥን እዩ ከም ፖሊሲታት ኣይልወጣን እየን استراتيجي ጥራሕ እዩ ዝልወጥ استراتيجي ተተለዊጡ ግን ለውጢ ተራእዩ ኢና ንብል እየ ዝብል ዘለኹ እሞ ቅድም ንዓ እንስካ ክገልፀን መታን እንታይ ትለውጢ ኣብ ፎሬን ፖሊሲ ንኣሜሪካ እንታይ ተጌርካ ኢኻ ለውጢ ተባሂሉ ከም ዓብዪ መሰረታዊ ለውጢ ዝቁፀር ንዝብል ሓሙሽተ እየ ክገልፅን ቀዳመይቲ ኣብ 1950 ወላዲ ትሩማንሲ እዛ ኮንቴይንመንት ፖሊሲ ኢሉ እዚ ናይ ዝሑል ኩናት ዝኣወጀሉ እዩ ኮሚኒስት በቃ ብሎክ ክንገብሮም ኣለና በቃ ኮንቴይንመንት ፖሊሲ ኢሉ ዝኣወጀላ ሕጂ እዚኣ ኣብ ኢንተርናሽናል ሪሌሽንስ ናይ ኣሜሪካ ተመዝጊባ ቀዳመይቲ መሰረታዊ ለውጢ ፓራዳይም ሽፍት ተባሂላ ትግለፅ እያ እታ ካልኣይቲ ሪቻርድ ኒክሰን እዩ ኣብ 1969 ክሳዕ 3 ዘሎ ኣብ ቪየትናም ዝነበረ ኩናት ተካይዶ ዝነበረት ኣስሒቡ ተመሊሱ ኣቋሪፆ ሕጂ እዚኣ ከዓኒ
ህዝባዊ ተቃውሞ ዳቂሞ ይኽንብል ንኽእል ኢና እቲ ንሱ ኮንቨንሽናሊ ዝፈልጥ ነይሩ ናይ ኣሜሪካ ንሳቶም ግን ጎሪላ ኮይኖም ዝፈጠርዎ ይኽንብል ንኽእል ኢና እቲ ጫካ ደምስ ጫካ ስለ ዝኾነ ኮንትሪቢሽን ነይርዎ ገለ ክንብል ንኽእል ሕቶ ግን እንታይ ኣሜሪካ ከም ዓባይ ለውጢ ፓራዳይም ሽፍት ትሕሰብ ኩሉ እቲ ፖሊሲኦምሲ ኣንጻርናም ዝኾነ ከነጥፎ ኢና እንዳበሉ ክኸዱ ፀኒሖምሲ ዊዝድሮው ገይሩ ምውፁእ ከም ዓባይ ናይ ኢንተርናሽናል ሪሌሽንሽፕ ኣብ ኣሜሪካ ለውጢ ተገይራ ትውሰድ ጂሚ ካርተር ናይ ጂሚ ካርተር ከዓኒ ለውጢ ገይሩ ተባሂሉ ዝግለጽ እዛ ናይ ካምፕ ዴቪድ እያ ናይ 1975 ንእስራኤልን ንክስቶን ኮፍ ኣቢሉ ንግብፅን ኮፍ ኣቢሉ ዘተጥርቆም ማለቱ ክልተ ፀላእቲ ዝበሃሉ ንዓለም ክስታይ ዝገብሮ ዝነበሩ ዝበሃሉ ገይሩ ከም ፓራዳይም ሽፍት ገይራ ተወሲዳ ሕጂ እቲ ኢንተርናሽናል ሪሌሽን ለውጢ ክገብር ድዩ ኣይገብርን ትራምፕ ክንብል ከለና ነዚኦም ኣብነታት እንዳወሰድና መታን ክንግምግም ኢለ ብሓር ብድሕሪኡ ቢል ክሊንተን ዶክትሪን ኦፍ ኤንላርጅመንት እንዳበለ ዝግለጽ ዝወሰደ እዩ እሱ ከዓኒ ንኔቶ ኣሓይሉ ኮሌክቲቭ ሴኪሪቲ ዝብል ኣመር ኣምፅኡ እታ ፖሊሲ ቀዳመይቲ ናይ ኣሜሪካ ፕሮቴክት ዩኤስ ኤንድ ኢትስ ሲቲዘንስ እያ ትብል ንዜጋታትን ንኣሜሪካን ምሕላው እያ ትብል እታ ኢንተርናሽናል ሪሌሽንስ ናቶም ስለዚ ነዚኣ ባዕሉ ብሕልና ኢና ንሕልዎ ሃገርናን ህዝብናን ዝብል ዝነበረ ተሓሳስባ ለዊጡ ኮሌክቲቭ ሴኪሪቲ የእትይዎ እዚኣ ከዓ ዓባይ ለውጢ ተባሂላ ተመዝጊባ ትብለና ብድሕሪኡ ዝግለጽ ጆርጅ ቡሽ እዩ ኣንቲ ታሊባን እዞም ንኣክሲስ ኦፍ ኢቭል ኢሉ ፈልዩ ፅዎ ፀላእትና ዝበሃሉ ዝነበሩሲ ፈታውን ፀላእን ከነለለና ፀላእትና ዝበሃሉ ኢራን ኖርት ኮርያ ኢራቅ እየን በቃ እዚኣተን እየን ኣክሲስ ኦፍ ኢቭል ስለዚ እቲ ናይ ፎሬን ሪሌሽን ናትና ነቲ ካልእ ኩሉ ፈታዊ ነዚኦም ጥራሕ ፀላእ ገይሩ ክርኢ ኣለዎ ኢሉ ብምውሳኑ ከም መሰረታዊ ለውጢ ገይሩ ይውሰድ ሕጂ ካብዚኦም መበገሲ ገይረ ክኸይድ እየ ትራምፕ ኸ ከምኡ ዓይነት ነዚኦም ሻድሻይ ኮይኑ ክኣቱ ድዩ ኣይኣቱን ንትብል ሕቶ እየ ክምልስ ደልየ ካብዚ መበገሱ ጀሚረ ንዓይ እንታይ ይረኣየኒ ኣብ መንጎ ኢንተርናሽናል ሕጂ ዓበይቲ ኢሹ ዘለዋ እንተዳሪእኸን ናይ ዩክሬንን ናይ ራሽያን እየ እቲ ትራዲሽናል ፀንሐ ኤሮጳውያን ኣሜሪካን ንዩክሬን ሓጊድካ ንራሽያ ምድቃን ዝፀንሑ ሕጂ ክወፅእ ድዩ ዊዝድሮው ክገብር ድዩ ኣዚ ኤክስፐንስ ናይ ዩክሬን ከምቲ ካብ ቪየትናም ምውፃእ ኣብ ግዜ ሪቻርድ ኒክሰን ከምኡ ዓይነት ክትኸውን ኣይግድሰናን እዩ ክንዲዚ ቢልዮናት ናባኹም ዘጥፍዓሉ ምክንያት የለን ስለዚ ዘለኹም ክትኾኑ ትኽእሉ ኢኹም ትብሎም ድስ እንታይ ክኸውን ንዝብል እዚኣ ክንሪኣ ኢና እዚኣ ዕድል ኣላቶ ለውጢ ገይሩ ፓራዳይም ሽፍት ሰሪሑ ንኸትብል ዋላ ክልቲኦም ተደኺሞም ኣለዉ ናፀይ ርድኢት ራሽያን ሕጂ መፂን እዚ ፅቡቅ ነቲ ክኾነሎም ክእል እዩ ነቲ ኣይሕግዘካን እየ ድሕሪ ሕጂ ካባይ ትፀበ 60 ቢልዮን ገለመለ በብእዋኑ ዝበካ ሰብ የለን ክብሎ እዩ ራሽያ ተዳኺማ ስለ ዘላ ንሰላም ከዓኒ ናብ ሰላም ክትኣቱ ባይታ ክትረክብ እያ ንትራምፕ እኮ ዳርጋ ጥሩምባ እያ ገይራ ትራምፕ መፂለይ ትብላ ስለዚ እንታይ ይመስል ወይ ኣይግድሰኒን ኢሉ ዊዝድሮው ክገብር እሞ ኣነ እቲ ፕላነይ ክውድእ ይመስል በካልእ ሸነክ ከዓኒ ኣብ ሰላማዊ ዕድል ረኺበ ኣብ ባይታ ኣብ ኔጎሽሽን ገይረ ክውድኦ ትብል ዘላ ትመስል እሞ እዚኣ ንባዕላ ከም ኣብ ፎሬን ፖሊሲ ከመይ ክትመፅእ እያ ፓራዳይም ሽፍት ክትፈቅድ እያ ትብል ሓንቲ መፃወቲት ኤርያ ኣላቶ ንሪኣ ኢና ክገብራ ዝኽእል ይመስለኒ ግን ኣነ ክገብራ ዝኽእል ምስኣቶም ሻድሻይ ገይሩ ተፀውዖ ሰርሕ ዝኽእል ኮይኑ ግን ስማዓኒ ካልኣይቲ መፃወቲት ባይታ ዘላቶ ለውጢ ገይሩ ከምቶም 5 ዝበሃሉ ዘለው ሽሞም ምስኦም ክገብራ ዝኽእል እዛ ናይ እስራኤልን ፍልስጤምን እንዳተባሃለት ትግለፅ ዝነበረት ናሬሽን ልውጣ እዩ ኣብ ምንታይ ዝልውጣ ዘሎ ምሰካ ኖ ሞር እስራኤልን ፍልስጤምን እኳ እዩ ዘሎ ኖ ሞር ምክንያቱ ኣብቲ መጀመርታ ዝመፀሉ ስልጣን ዝሓዘሉ ዝክረካ እንተኮይኑ እዛ ናይ ኣብርሃም ኣኮርድ ኢሉ ምፅዋ ንግብፂ ናቱ መሻርክቲ ገይርዋ ነተን ተሪፈን ዝነበራ ሃገራት ንእስራኤል ኣፍልጦ ከም ዝህባ ኣብ ምግባር ኣንፃራም ተፃወቱ ስለዚ ንእታ ፓራዳይም ሽፍት ገይሩ ኣብኣ ዓባይ ኣይኮነትን
كل زخون خوينو جن لوط نيرا نزي حجي بمن غيرو ليفريج خطرلاي ريوانديو ليفريج خطرلاي ነገራት ዓረብ ዳርጋ ንፍልስጤም ፀሊምኩም ኢኹም ኢለን ናይ ፍልስጤም ጉዳይ ኩለን ዳርጋ ገዲፎን ዝኸዳ ዘለዋ ይመስላ ምክንያቱ ዩናይትድ ዓረብ ኤሚሬት ባህሬን ኩለን እዚኣተንሲ ንእስራኤል ኣፍልጦ ሂበና ስዑድ ዓረብ ኣፍልጦ ዘይነበረ 100% ኣይሃበትን ግን ዳርጋ ጀሚራ ካብ እስራኤል ዝመፅእ ተኣቱ ኢላ ባንጌራቶ ዝነበረት ትፈቅድ ጀሚራ ስለዚ እዚ ኪንግ ሳልማን ምስ መፀሲ ለውጥ ንርኢ ኣለና ሳልሰይቲ ሱዳን እያ ነይራ ሱዳን ከማን ከይተረፈት ኣውዓት እያ ንኣፍልጦ ሂባ ሕጂ እዚታት እንተደኣ ርኢናዮ እቲ ፓራዳይም ሽፍት ናሬሽን ልውጥ ኣሎ ናይ እስራኤልን ፍልስጤምን ጉዳይ ኣይኮነን ካብ ሕጂ እንድሓሪዙ ዘሎ እስራኤል ኣትያቶ ዘላ ኩናት ንጋዛት ዋዕዋ ዓቢላ እዚ ናን ዲስክሪሚናታሪ ዝበሃል ፓኒሽመንት ምሻለካ ትፋየዶ ዘላ ኣብ ሌባኖን ተካይደላ ንኢዝሙላ ጥዋዕ ትብሎም ኣላ ንሱ እንታይ ዝብል ዘሎ ምሰካ ሕጂ ናይ ኢራን ፕሮክሲ ዎር እዩ ኢትስ ኖት ናይ እስራኤልን ናይ ፍልስጤምን ሕቶ ኣይኮነን እዩ ወዲእዎ እዩ ስለዚ ንሕጂ ዘለና ሕቶ ንኢራን ምጥፍእ ጥራሕ እዩ ንመን ደጊፍካ ንእስራኤል ደጊፍካ እዩ ዝብል ዘሎ ሕጂ እዚ ንባዕሉ ሓደ ፓራዳይም ሽፍት እዩ ናይ መጨረሻ ለውጢ ዘምፅእ እዩ እዛ ፕሮጀክት እዚኣ እንድሕሪ ክትዕወት ኮይና ንእስራኤል ክድግፍ ተኮይኑ እስራኤል ከዓኒ ሎሚ ብርፂ ኩነት እንተልያ ሓትት ዘላ ነዛ ፕሮጀክት እዚኣ ክትገብር ኣብ ሶማሊላንድ ከይዳ ናቫል ቤዝ ክትገብር ንመን ክትቋፃፀር ውቲ ጥራሕ ሕጂ ዓፅሎ የመን ንዕኡ እያ ሕጂ ኮንቴይንመንት ፖሊሲ ጌራ ንዕኡ ክትሕዞ ትደለና እዚ ዝኩነ ስለዚ ንኢራን ክድግፍ ዝኽእል ሕጂ የመን ጥራሕ እዩ ንዕኡ ዘገልግለኒ ከዓኒ ኣብ ጥቕኡ ከይደ ናቫል ቤዝ ክገብር እየ ንዕኡ ቁጥቁጥ እያ ኣትብል ዘላ ሕጂ እቲ ባእሲ ኣብ መንጎ ኢራንን የመንን እስራኤልን እዩ ዝኸውን ዘሎ እቲ ትጠወታ ስለዚ ነዚኣ ትጥቀመላ ነዚኣ ተጠቂሙ ለውጢ እንተደኣ ኣምፅኡ ናይ እስራኤል ናይ እዚ ቱ ስቴት ሶሉሽን ሂላሪ ክሊንተን ኮ ትጋገየ ዝነበረት ቱ ስቴት ሶሉሽን ትብል ነይራ እቲ ፀወታ ባይታ ዘሎ ግን ተቐይር እዩ እስራኤልን ኢራንን እምበር እስራኤልን ፍልስጤምን ዝብል ሕቶ የለን ኣብ ባይታ ንሳ ግን ናይ እስራኤልን ፍልስጤምን ሕቶ እዩ ብቱ ስቴት ሶሉሽን ክፈጥሮ እየ ዝብል ዘሎ ንሱ ግን እንታይ ኢሉ ንኢራን ከምዘየላ ክድምስሳ ኢና ንእስራኤል ሓጊዝና ክንድምስሳ ኢና እዩ ዝብል ዘሎ ዴሞክራትስ ኣብ ነቲ ኒክለር ኣይትህሮሞ ነቲ ናይ ጋዝ ቦትኦም ኣይትህሮሞ ኢሎም ፕሬሽር ክገብርሉ ፀኒሖም እዚ ግን ሕጂ ቦሎ ደማትሶም ድላይ ካብ ግበሮም ዝብል ፖሊስ ከምፅእ ኮይኑ ይስምዓኒ ስለዚ እዚ ብምግባሩ ከዓኒ ኣብ ዓለም ዓብዪ ናይ ፎሬን ፖሊሲ ለውጥታት ኣብ ኣሜሪካ ናቱ ነፀብራቅ ናቱ ሪዛልት ኮይኑ ክመፅእ ዝኽእል ኮይኑ ይስምዓኒ ዋል እስከበሉ ንርአዮ እምበር ምዝ ናይ ትራምፕ ናብ ኪናት ብዙሕ ኣይፀቅጥን እዩ ናብ ዝብል ኣንፈት ተመፂኻ ማዕረ ክንድኡ ናብ ኪናት እሞ ከዓኒ ኢራን ዳኣክል ክሃርም እዩ ድብል የጠራጥር እዩ ግን ምናልባሽ ታርጌት ዝኾነ ኦፐሬሽን ወይ ስርሒታት ገይሩ ገለ ምፍርራሕ ገይሩ ፀቕጥ ክፈጥር ክእል እዩ ድብል እምነት ከሎ ክእል እዩ ግፍሕ ድበለ ርእስቲ እዩ ምናልባሽ ኣብኡ ብዙሕ ግዜ ከይነጥፍ እውን መብራህቱ ትውስኸሉ ነገር ተለካ እሞ ወስኸሉ ኣብቲ ናይ ዞባናስ ናይ ቅርና ኣፍሪካ ገፅና ሽዑ ክንከይድ I think ብዙሕ ዝውስኽ የብሉን ዳርጋ ሰንጋሪልዎ እንዲ ኣብቲ ናይ ዞባና እንተኣተና ሓይሽ ቁርቡን ዳርጋ ኣቲና ኢና ምስለን ምስቲ ናይ ሕቱን ናይ የመን ሽጥሓ ሒዙ ዳርጋ ኣቲና ኢና ምክንያቱ ልክዕ ከምቲ ናይ ማእከላዊ ምብራቅ እቲ ዞባና እውን እቲ ቮላታይል ወይ ኩሉ ግዜ ዕግርግር ዘይፍለዮ ከባቢ ተባሂሉ ዝፍለጥ ናይ ሕቱሎ ሕጂ እዚ ምስ እስራኤል ሰጊሮም ሚሳይል ድዳረብ ኢሉ ዘለዉ ኣብ ሱዳን ዘሎ ኩናት ኣሎ ብፍላይ ከዓ እዚ ናይ ኤርትራን ናይ ኢትዮጵያን ዳርጋ ድሓን ተስፋ ተራእይዎ ነይሩ ሕጂ ከዓኒ ኣብ ተፋነን ዓይነት ገፅካ ኣሎ ምናልባሽ ምዚ ናይ ትራምፕ ምምፃእ ከ እንታይ ዓይነት ሓድሽ ነገር ክፍጠር እዩ ናብቲ ከባቢ ኢልካ ምርኣይ ኣገዳሲ መስለኒ ክልቲኣቶም ናይ ኤርትራ መራሕን ናይ ኢትዮጵያ መራሕን ዳርጋ ካብቶም ተጓይዮም እንኳዕ ድሓን መፃእካ ዝበሉ እዮም እውን እንታይ እስከ ረኣየኩም ኣብዚ እስከ መብራህቲ ባእኻ ክጅምር I think ኣብ ዞባና ኣብ ታሪክ ተመሊስና ቁርብ ምርኣይ ከድልየ ምስለኒ ከምቲ ሓንቲ ወይ ሓውሰንጋል ዝበሎት ናይ
ኮንቴይንመንት ፖሊሲ ናይ ጊዜ ትሩማን ብሩዝቨልት ዝተጀመረ እዩ ናይ ምስ መወዳእታ ኩናት ዓለም ተታሒዙ ድሓር ሩዝቨልት ተቐልጢፉ ስለ ዝሞተ ትሩማን ተረኪቦ ማለት እዩ ግን እታ ናይ ኮልድ ዎር ፖሊሲ እያ ሕጂ ሩዝቨልት ካልኣይ ኩናት ዓለም ክውዳእ ከሎ ካብ ያልታ ናብታ ቢተር ሌክ ናብ ግብፂ ክመፅእ ከሎ ምስ ናይ ስዑድያ ንጉስ ምስ ናይ ግብፂ ንጉስ ምስ ንጉስ ሃይለ ስላሴ ምዚኦም ሰለስቲኦም እዩ ተራኺቡ ኣብታ መርከብ ተዘራሪቡ ማለት እዩ ሕጂ ክልተ ነገር እንተን ፖሊሲ ሓንቲ ነዚ ጂኦስትራቴጂካዊ ኣገዳስነት ዘለዎ ቦታ ምውሓስ ትብል مسألة أساسية خا إسرائيل هلاوي موحاس مالتها أجينا زي أتقبل تخين كها السعوديان نجيبسن كتحزان لك أبرسي خا السعودية بتوان تزيد الدلت هاجر زنبرتها جن ندادق توص جميرة تسفاز الله هاجريا أبطئي عارخة أقداسيس لزخونتك السعودية خا بستخالك أمتن كا كتحلوها كتكال خلالها مقبار مالتي الجزء السعوداوي مس MBS ممسا أبرسي إسرائيل زرقي was a law policy دارقا بدق بلعلو وسيودا حجي يقلس على اللمبر بتحت زغيز نبري السعودية مزخلو نعرباونت تخلا خاليت مس اسلمنا إلى نفسان دا أغربت كلا مس إسرائيل جن كل جزء طبق زمدنا ينيروا تحتي إيو دبلوماسياوي نصر ليكون خون خالي جن مس إسرائيل مفتات أين بران جبت خاء أتي سرعات نايتين النجوس مستغيرة أبجزي ناصر تغير عملتها التي زوبا ناب حادقة أتياتو دهريو مس أسادن إسرائيلن أبتجبر سمعك خمسة وسنجال زبلو نتي كونتات كيرهم مالتي حجي كابز فورمولا زحان تتغيرت هاجر تلا من الباتات تاريخنا خمس إلى نيرة تكيع بحرون أقداسي زوباس لزخونة كمتي جولس فورستر جولس زبلو كبهال إيرترا ناطرحت كون يقبقى نيرو جن ناي أمريكا ربحات باهيلو مس إثيوبيا انت تقورنات يحايش هجزي ناي جيوستراتيجي وساني بوليسي إيو لازي نإثيوبيا حيسكا إيرترا خاء أكال إثيوبيا تكون مقبار مالتي بفلا يبتقوان بزنبرة نعربا ونتن نايقلن معبلان تقدم حازنا إثيوبيا إيا أنا زي إيا بحرز بهالكبابي التوحيصو تبل مالتها حجي تا إثيوبيا هاي لسلاسية يلان أبزي أرستزي اتغير بحري أبناي إرترا مالتي أبتحت قطصر إرترا ألو السودان أزار بيادلنا السودانية بتحتها خمسة حوسنجال زبالو نحوتي كونتات تفتير له أبتقوانتي يمن كنت تحيلي زنبرا هاجر أي نبرتو ويكاتي مأتو مصاببو باب المندب أبسقات زعاتو خنتات أي نبرن حجيجن أبسقات أتيلو إثيوبيا خا دار قابتنا هايل سلاسي بوليتيكا تملسي هذا الله تمثل تهاتو الله بحاصيرو عصب كحزية ارتراخ فرارسي خبلو خلو نحنا نايك أي بحرها قرينا نزق أي بحرها نحنا تراحينا كنو حصل نخل أي البحر خلونا اللو كنو قاط أصرو قالنا زبلو من هالبات أوشتم تراح الحصرون أي مثلا مستخالة متن معرباين حجرات كأمنو يفتنو اللو تناوشتم كلولاو كتجبروا أصجموا مالو تزخروا عند راون حسيا اللو جن كم دلت كم زجبرو كجبرز دلي مثلاً أبتنا ياقوب هير مريم أسدي ما ناتبل المصحف ياقوب تايبل شعوب تقوانتي تقاومتي أنصار إحادي جمنيرهم إثيوبيا أي بعارخة
ንዝብል ፖሊሲ ነቶም ኤምባሲታት እናኸድና ንረኽቦም ነርና ኣብ ሓደ እዋን ምስ ናይ ጀርመን ኤምባሲ ድራር ነይሩና ሕጂ ነቲ ኣምባሳደር ናይ ጀርመን ዓሊለዮ ይብል ንሱ ኢትዮጵያስ ምስ ብዙሕ ህዝባን ምስቲ ኣብ ባሕሪ ዝቐረበት ምዃናን ብታሪኻዊ ብሕጋዊ ኩነታትን ቀይሕ ባሕሪ ይግባኣ እዩ ኢልና ሓቲትናዮ እቲ ናይ ጀርመን ኣምባሳደር ከዓ ኣጆኹም ብዳርይኹም ኣለና ኢልና እዩ ዝብል ስለዚ ናይ ኢትዮጵያ ድሌት ኣሎ ናይ ምዕራባውያን ድሌት እውን ክኸውን ይኽእል እዩ ግን ምስ መስርሕ ዝረአዩ እቲ ኩነታት ቁርብ ተቐይርሎም ምስ ናይ ትራምፕ ምምፃእ ከምቲ ሓንተበይ ዝበልክዎ ትራምፕ ነተን ኣብቲ ከባቢ ዘለዎ ሃገራት ተጠቂምካ ነቲ ዞባ ምቁፅፃር ዝብል ንግብፂ ምሕያል ንስዑድያ ምሕያል ከም ፖሊሲ ዝጥቀመሉ ይመስለኒ ምናልባት ከንውሕ እምበር ምስቲ ናይ ዓብዪ ኖቤል ፕራይስ ምውሳድ ነቲ ግድብ ኣባይ ኣመልኪትካ እውን ትራምፕ ፀግዑ ምስ ግብፂ ከም ዝወሰነ ገሊፅዎ እዩ ዓብዪ ኖቤል ፕራይስ ዝወሰደ ከዓ ምስ ኤርትራ ሰላም ዝገበረ ስለ ዘይኮነ ናይ ግብፂ መሰል ስለ ዝሓለወ እዩ ግብፂ ኣብቲ ዝግበር ዝነበረ ናይ ግድብ ናይ ኣባይ ኣብኡ ኢትዮጵያ ኣጠቃቅማ ወይ ከዓ እቲ ኣመላልኣ ናይ ማይ ክትቅይር ዓብዪ ስለ ዝተሰማማዐ እዩ ኖቤል ፕራይስ ክወስድ ተገይሩ እዚ ትራምፕ ኣግሂዱ ወፂኡ ኣባይታ ዝበሎ እዩ ምናልባት ዝምላእ ተሊሉ ሓር ክምለስ ሕራይ ከም ዝድበልካዮ ምናልባሽ እዚ ናይ 50 ዝነበረ ናይ ጆን ፎስተር ዳላስ ናይ ወፃኢ ናይ ኣሜሪካ ኣብቲ እዋን እቲ ንኤርትራ ምስ ኢትዮጵያ ምሕዋስ ዝነበረ ፖለቲካ እዚ ኣብ እውን ናብ ገፁ ከይዱ ዝኸደሉ ዘሎ ናይ ካልኦት ደገፍ ዝደልየሉ ኦብቪየስሊ ዓብዪ ዝኾነ ነገር ባዕሉ ክገብር ኣይክእልን እዩ ወላ ክገብር ተዝኽእል እውን ብዘይ ናይ ተን ዓበይቲ ሃገራት ባርኮት ብፍላይ ከዓ ናይ ኣሜሪካ ክገብሮ ዝኽእል ነገር የለን ኮንቴይንመንት ትብሉ ነርኩም ሓንቲ ወይ ምናልባሽ ኢትዮጵያ እዚ ናይ ኮንቴይንመንት ፖሊሲ እውን ተጠቂሞም እዮም ኣብ ኤርትራ ብዝሓለፈ ኩነታት እሞ ከዓ ብናይ ኣሜሪካ ባርኮት ማለት እዩ ሕጂ ትራምፕ መፃ ኣሎ ትራምፕ ምምፃእ ከዓኒ ብዙሓት ብፍላይ ኣብ ዲሞክራሲ ኣየገድሶን ይሱ ኣብቲ ሰላም ኣብ ሃገራት ዝካየድ ዘሎ ቁጠባ ብፍላይ ከዓ ንኣሜሪካ ብኸመይ የርብሓ ኣብ ዝብል እዩ ዝበሃል ርድኢት ኣሎ ምናልባሽ ኣብ ኤርትራ እውን ብከምኡ ዓይነት ክሪኦ እዩ እሞ ክድግፋ እዩ ፅቡቅ ርክብ ክገብር እዩ ዝበሃል ሓደ ሓደ ተስፋታት ትርኢኻ ምናልባሽ ንትራምፕ መሪፆም ዝበሃሉ ኤርትራውያን እንተለዉ እውን ካብኡ እዮም ገሊኦም ከኣቶም ኢትዮጵያውያን ከምዚ ዓንተ ወይ ሰንጋል ዝብለው ዝነበረ እዚ ሕጂ ናይ ባይደን ዘሎ መሪሕነት ኣብ ኢትዮጵያ ዝግበር ዘሎ ጄኖሳይድ ምቕታል ገለ ንኣብይ ወላ ሓንቲ ክዛረቦ ይከኣሉን ትራምፕ እንድሕር መፂኡ ቁሩብ ዶ ይቕየር ይኸውን ዝበሃል ተስፋታት ስለ ዝተረኣየ እዩ ኣብ ትራምፕ መሪፆም ዝበሃል እውን ኣሎ እስከምዚ ርኢኻ እንታይ ይመስለካ ዝኩሉ ነገራት ኣነ ትራምፕ ኣንቶይ ዝበልካያ ትራምፕ ሲ ብዙሕ ግዜ ንኩናት ኣይደፍእን እዩ ዝበልካያ ሰማም አንዳንዴ ግን ነታ ኮንቴይንመንት ፖሊሲ ግን ብጣዕሚ ዝኣምነላ ዋላ እታ ኮንቴይንመንት ፖሊሲ ሪፓብሊካንስ እዮም ብዙሕ ግዜ ዝደፍኡላ ንኣብነት ኣብ ኤርትራ ኮንቴይንመንት ፖሊሲ ኢትዮጵያ ተጠቂማ ነይራ ኣብ ግዜ መለስ ዜናዊ ኢልና ኣብቲ እዋንቲ ናይ ኣሜሪካ ዲፕሎማት እቲ ኣብ ፎሬን ሚኒስትሪ ዝሓየለ ዝነበረ ያማታቶ እዩ ሪኮመንዴሽን ሂቡ እንዳተባህለ እታ ትግለፅ ንዕኡ እዩ ሰሚዑ ኣብ ኩናት ኣይትእተው ምስ ኤርትራ ጠዋብሎት ኩናት ጉደብ ትገብሮ ዘለኹም ዝብል ስለዚ ኮንቴይንመንት ጌርኩም ሲ ከተዳኹምዎ ትኽእሉ ኢኹም ያ ነይራ እንዳተባህለ ትግለፅ እሞ ያማታቶ ሕጂ እንታይ ይብላ ኣሎ ያማታቶ ናይ ሪፓብሊካን ፓርቲ ደጋፊ እዩ ናይ ትራምፕ ደጋፊ እዩ ሕጂ ብዝክልተ መዓልቲ መግለፂ ሂቡ ነይሩ ካምባክ ትራምፕ ስለዚ ሕጂ ኣብ ቀርኒ ኣፍሪቃ ዘለና ጉጉይ ኣትሕዛ ናይ ኣሜሪካ እንደገና ከነዕሪ ብረኺብና ይብል ኣሎ ኣብ ቀርኒ ኣፍሪቃ ብሕልፍን ዘሎ ኩነታት ኢሉ ሜንሽን ገይሩ ዝዛረብ መሓየሽ ክኽእል ኣለዎ እዞም ዴሞክራት ኣበላሾም እዮም ቀኒሖም ዝብል ተዛሪቡ ኣብ ርእሲኡ ክሬዲት ዝግባኣ ሶማሊላንድ ትበሃል ዓድና ዴሞክራሲ ኣለዋ ምርጫ ኣለዋ ገለ ኣለዋ ኩሉሲ ኣሜሪካ ስለምንታይ ንዓሳ ሕጂ ሪኮግናይዝ ይገበራ
ስለዚህ እዚ ናይ ትራምፕ ዘመን ነዚ ሓስበሉ ክኽእል ኣለዎ ከይዱ እቲ ደገፍ ንሱ ዝህቦ ዘሎ ምስ ምንታይ ተኣሳሰረ እዩ እስራኤል ኣብ ሶማሊላንድ ናቫል ቤዝ ክህልዋ ክኽእል ኣሎ ንየመን ክትቋፃፀረ መተን ኣብ ዝብል ናይ ደገፍ ንምሃብ ዝመፀ ይመስል ስለዚ ካብ ያማታት ኣሎ ሊበር ናጃ ዝበሃል ካቲ ዝዓበየ ዲፕሎማት ናቶም ከዓኒ ከምኡ እዩ ዝብል ዘሎ ንሱ ከዓኒ ኣብ ቀርኒ ኣፍሪቃ ፀቢቑ ፍሉጥ እዩ ስለዚ እንታይ ይብል ኣሎ ኣብ ቀርኒ ኣፍሪቃ ፀንሓና ጉጉይ ፖሊሲታት ትራምፕ መፂኡ ከተዓራርየ እዩ ካምባክ እንዳበለ ከዓ ክገልፅ ከዓ ሰሚዕናዮ ሕጂ እዚኦም ክልቲኦም ኣብቲ ስቴት ዲፓርትመንት ዓብ ታሪክ ክህልዎም ዝኽእል ቦታ የብሎምን ሕጂ ትራምፕ ምስ መፀ ግን ኢንፍሉንስ ክገብሩ ዝኽእሉ ሓይልታት ደገፍትናቱ ምዃኖም ግን ይረአየካ ስለዚ ኣብ ቀርኒ ኣፍሪቃ ዝነበረ ልውጡ ይድለ ከም ዘሎ ናይ ትራምፕ ደገፍቱ ይረአየ እታ ካልኣይቲ ምስኣ ክምፃ ደልየ ዘለኹ እንታይ ኣብ ትማሊያ ምስለኒ ሰንተር ፎር ኢንተርናሽናል ፖሊሲ ዳይሬክተር ናታ ሚስተር ማት ቡሽ ዝበሃል መግለፂ ሂቡ ነይሩ ኣብኡ እንታይ ኢሉ ገሊፁ ምስለካ ኣብ ሚድል ኢስት ሕጂ ሕጊሽ ዞባዊ ስርዓት ክፍጠር እዩ ኢሉ ኣምፂዋ ዘሎ ድሕሪ ናይ ትራምፕ ምምፃእ ሲ ኣብ ሚድል ኢስት ሕጊሽ ዞባዊ ስርዓት ክፍጠር እዩ ኢሉ ከዓ ንሱ ንዘሰይም ነታ ዓንተወይ ንብላ ዝነበርና ንዕይ ዝገልፅ ዘሎ እንታይ ዝብል ዘሎ እስራኤል ኣብ ሶማሊላንድ እያ ናቫል ቤዝ ክትገብር እያ ንሕጂ ብመንፅር ኦኬ ናይዚ ስርዓት እዚ እዚኦም መፅቲ ዝገብሩ እንታይ ናይ ኣሜሪካ ቀዳማይ ኢንተረስት ብዛዕባ ቴሮሪዝም እዩ ኢንተርናሽናል ቴሮሪዝም እዩ ምስ ራሻ ዘሎ ውድድር ምስ ገለመለ ገለ ይኮነን ኢሉ እዩ ዘቕርባ ዘሎ ነቲ ኢንተርናሽናል ቴሮሪዝም ሲ ኣጥፊእና ስለዘይወዳእና እዚኦም ናይ መጨረሻ ሰብ ተሪፋትና ኣላ ስለዚ እሳቶም ከዓ ዘለው ኣበዮም ዘለው እዩ ዝብል ዘሎ ኣልሸባብ ኣብ ሶማልያ እዩ ዘሎ ሶማልያ መንግስቲ ኣሜሪካ ኣብ ዓመት 1.2 ቢልዮን ዶላር ሰብኣዊ ክስታይን ልቃሕን እንዳሃበ ንኣልሸባብ ከተጥፋእ ኣይከኣለትን ስለዚ እንታይ ዳ ንሰርሕ ዘለና እዩ ዝብል ዘሎ ናይዚ ኣናሊሲስ ሓደ ስለዚ ኣሜሪካ ስኢላ ምስ ሶማል ብከምዚ ዘላቶ ስታተስኮ መቆፃልሲ ቢዝነስ ኣዝዩል ኣይትልን እዩ ትልውጥ ክትክእል ኣለዋ መሰረተ ለውጢ ኢንሽናል ካፓሲቲ ቢልዲንግ ንሚሊታሪ ኢልና ብዙሕ ደጊፍናዮም ኣብ መወዳእታ ኣልሸባብ ክምክትዎ ኣይከኣሉን እዩ ዝብል ዘሎ ክምክትዎ ዝከኣሉ ኣብኡ ቁሩብ ኮንቴይን ዝገበሮ ናይ ኢትዮጵያ ሓይሊ እዩ ሶማል ከዓ ሕጂ ኣንፃር ናቱ ናይ ኢትዮጵያ ሰራዊት ካብ ተዓቃብ ሰላም ውፅእ ይብል ኣሎ ስለዚ እዚ ኣካይዳ ናይ ሶማልያ ንረብሓ ናይ ኣሜሪካ ኣይኮነን ክንሓስበሉ ክንክእል ኣለና እዮም ዝዛረቡ ዘለዉ ሕጂ እዚ እንታይ ናብ ምንታይ ወስደካ ንሱ ከዓ ዘሰይም ንሶማሊላንድ ከዓኒ መንግስቲ ኣሜሪካ ክሬዲት ክባ ዘለዎ ካፍንጠ ክባ ዘለዎ ክርከብ ዘላ ሃገር ዝያዳ ምኳና ንስትራቴጂካዊ ረብሓ ናይ ኣሜሪካ ከዓኒ ኣብቲ ዞባ ንሳያ ዝሓሸት ኢሎም ከዓ ማጎት ንሰምዖ ኣለና ቅድሚ 2 ሰሙን 3 ሰሙን እዚ ናይ ኣፍሪኮም ኮማንደር ቺፍ ናብ ኬንያ ከይዱ ነይሩ እዛ ማንዳይ ቤይ ትበሃል ምሻላ ቤይ ዛላቶም ኣብኡ ከይዱ ተዛሪቡ ምስ ናይ ኬንያ ተዛሪቡ እንታይ ኢሎም ኢንተርናሽናል ቴሮሪዝም እዩ ንዓና ናይ ቀዳምነት ኣብ ፎሬን ሪሌሽንስ ናትና ኬንያ መሻርክትና ኮይንካ ክትቅፅል ኢኺ ብቀዳማይ ደረጃ ማን ክትስርዕ ኢኺ ኢሉ ክብቅዕ እንታይ ኢሉ ንኢትዮጵያ ግን ገዲፍና ንኸይድ ኣይኮንናን እዩ ምክንያቱ ኣብኡ ኣብዚ ናይ ዝቀርኒ ኣፍሪቃ ዘለና ኬንያን ኢትዮጵያን ዓብ ሓይሊ እዩ እንዳበለ እዩ ክገልፅ ጀሚሩ ስለዚ ኣሜሪካውያን ኣብ ኢትዮጵያ ከማንሲ ኣብቲ ኢንተርናሽናል ቴሮሪዝም ኣብ ምቅራስ ከም ፓርትነር ናቶም ኮይኑ ክትቅፅል ምኳና ምልክታት ይህበካ እዚ ብምሉእ ሕጂ ናብ እንድሕር ከይደ እዚ ስልሳዊ ምዕዝነት ዝበሃል ናይ ግብፂ ናይ ገለ ትራምፕ ብምምፁ እንታይ ለውጢ ከርኢ እዩ ንዝብል ድሮ ናይ ኣፍሪኮም ምንቅስቃስ ጀሚሮም እዚ ሰንተር ኦፍ ኢንተለንስ ኣንፃር ናይ ስሉሳዊ ኢንዳይሬክትሊ ኣንፃር ስሉሳዊ ይዛረብ ዘሎ ናይ በዓል ዮማታቶ ገለመለ ምምፃእ ናቶም ዘረባ እንደገና ሽፍት ክገብሮ ዝደለየ ይመስል
نتي سلساوي زمدنا نقول زلنا ما أكل سحبت خوينا زلنا قبسيا قبسي نس أمريكا سنسته بليون دا وسدت مخناتو ترامب خمت كل جزء سلامتنا نحق زلنا يزو زلا انتي ريترناتنا نقبسي انتي ريترني إلويو زخاذا فأمريكا نتن هاجرات عرب ما تيخن إسرائيل ريكوجنيشن كتب ميديتر جيريز أو تلانير سجي توديها أنا يا أبراهام كسي سلازي ناي قبسي دقاف ترامب فمتي ناي شعز نبر مجموعتك تكون أي تقلينا سمعنا هنا نقبس تدقف من إثيوبيا ناي في دم ولا بلو أوف زي تقولوا يلو تسعى حيزون يلو حجيجن تسعى ناي قبسي بزح زاد اليوم أمريكاويان أي مثلا نستي انترناشنال تيروريزم ترحم زخود زلو تا إسرائيل فلسطين تبل صوتا كارتاس حريرة تودي آية مثلاني سلا إذا كل خلق ده خلقه لو تقول إذا سلساوي حدنا الزبحال ناي صومال إريترا جبسي بزح عبايت خسر زخال أي مثلاني ترامب أنصارو ترح زخال مثلاني نفرراتنا إثيوبيا أي كدقفينيو الكونتينمنت بوليسي نساتن تختيلن زلا نت كونتينمنت بوليسي ذكر الصراحات سر زخال كوينوس معاني الرأي من الباش زي دحر ثلاثة شدش ورح عندنا دقيم كاميرا يدلي يقونيو مغنياتو قبطي معر إثيوبيا حانتي حيال الله ويك أقولنا ناي ترامب يا تباليا بفلاي كا السيسي ترامب خمت إلو زتبازن برا مراحيو ترامب مسممتو كابتوم زتحقوسو مراحتي من الباش كابتوم حزب بقرب دتسقط مراحل سلو زخونه كابون تراخلو خليو كم حدا قلنا مالتي من الباش بون كم زتبلو دلخا كابتن ابراهام اكورد ابتي ناي عرب هاجرات زلو صلوا كاو زخصبو نجر كلوا سلا زخلون كخون خل جن دقيم كام راي زدلي مثلني مبرحتون ابزت وسخو نجر على كاري واحد بصي مس إيران زمدنا يبلا حجي تا ما أخذ سحبت كوينا زلا نايت انترناشنال أبتكابابي أم ميدل إيست إيرانيا نإيران حجي بدا في الزبل حيل إيزدر زلو حجي قبصي بزو خطاقل أي تخلينا كاب قبصنا العالم عاركو أتأرون إيران بزو زمدنا تاتي بالله يونايتد عرب إمارات إنفرنشالي بزو حسكستا نقبصوكو بسلسة بليون أمريكان العلي يونايتد عرب إمارات 34 بليون بيل أوت جراتهم حجي قطبة كرايسس هلو سلازي نابكم ترامب بزح زاتو أي مثلا إذا قطبة كرايسس هلن قالت ولا خلنا خلا يرسها قد يجزا حاصلت رح يجوز خير كويس معاني سلازي أجدا سنة تاسي تداخل ميزور زلكم بل كم عليناتهم كل جزء كتدليم يا مخناتو نا إسرائيل هلونا كل جزء يقدسهم سلازي قاني ميترال كوينا تتقصل سلازي ديليو قلعهم هذا ما يتعرفينه كم تنايت أوان زنبرجن أي مثلا ننت حيزول زلوا هو ترجيك له السوس ترجيك له من الباش كنا أوت حدا خمس زبل كايز متسي انتا يوم مخصبون زخون كنرينا مالته مبرحتنا بديت بلوت النجرت لك أو السقمة درجات ساعتنا ون داخلي كنود أنا ناي نالبا زي تقصنات ناي مونغو سعوديان مونغو إيران زلو ركبات السون وسانة مثلني كاب منالبات كاب إسرائيل نلعلي سعودية أو لعلي إيران زلوا صلئز عبي مثلني كلتين كا أب ليبانوس إيران زأتوالو مخنيات نسيو بمعطي بروكسي وور ناي ليبانوس مونغو إيران إسرائيل انتراح يكون مونغو سعوديان مونغو إيران ونيو سعودية بتم تختل شيعة في اللايك أب حزب الله بلا تجورة سقطي الله سعودية خاب متونو بتمنجستينا على الحريري كم أون بتم ميليشيات أب بلا تجورة سقطي الله سلازي ترامب إيران تدعك هارم كوينو السعودية أبغنو زحزاي مثلني نالباتو نتي بمولو تجنزب سوزوصو سعودية فاينانس كتجورة تخيل مثلني قال كم زحف سنجال زبالو ترامب أب عبيتي بوليسيتات كتلمت كله نتي أب تخباب زقبر نعيشتو عقرقرات نعبنت ناي سودان كونتات أب وشت إثيوبيا زلو كونفليكت ناي تقراي كونتات تدعاني إثيوبيا نمهدا إثيوبيا كي تفرس زبل أورسا هيدون هر مسيو
أبو فليز ولا بوليسي كختل زخل مثلني أبني أمريكا من قصة غير كله تعابي استراتيجي قوات دي تغيره بزح جزء جنت أنتراج تي تم والكسبات تم وسنت زبالو والكسبات يكايرو يوم قال بالصوماليا مس إثيوبيا زدنا قص خونو خلو قال يوم كأنصارو زخونو خلو نعم نزنا كوينات ناي تقرأ كجمر كله ذكروا تخينكم مع التيبور ناجي بعليا ماموتو كالو أتون دارجا إثيوبياس مثلا إيو أوشتا سلام كتوحس إثيوبيا إرتراون نفسها كالاخل مثلا إيو مخنياتو ميسايل كاب تقرأ سلسن لولا بزبل نتي أبت وان كويناسي دارجا مس آدن مس إسياس نيوم نيرم دحار بامبيو بحلف الذكرى تخينو هو بامبيو ناي وصا قدات كله هو ثانك يو إثيوبيا ثانك يو إريترا يلو هو هجم مس مغيار ترامب مس بوليس تتحيزو اتم زغيرو سبات مونيوم نابنت مايك هامر already تغيرو ناب هيبا امباسادر ويكا نايت هاي كوميشن حلافي كوينو لوي بحالالو من يزتكو وصانه اي مسلني بفلاي مايك هامر نزوكينات نايت جراي دوام مبال بزح جدان يروي قالي تم انصار زقوم انتام زلو قدماي منسترنا إثيوبيان ناي مرحنا كل التقراين يوم زلو حجت زمس سب انت عينت بوليسيك خطالي فلاي كم استبه على إثيوبيا خي تفرس زبهال تخينو انت ايو خطال نبوليسي نعبي كدقف مالتي كساب اوشت إثيوبيا كالا حيلي زي ترأي نعبي كدقف يخل مسلاني بويوم كخلهم ابتي زباز اللو حيلتات كم زحان تريد بالكا ترامب نقعد حمز أكلنا زبلو زلو أب إيرتران تمزيناس 3 عامتات كاب كلينتون كساب ترامب كلينتون بوش أوباما ترامب بايدن حجخ ترامب سي 5 7 تغايرو مالو 9 منقستات كتغايرو مالو هجي مرجع غيرو زي فلت سرعاتيو إذا أقداسي مرجع أيو عالم زقرنا مرجع نكو حقو سكا بريسيدنت ترامب زول زلو هجي إذا ناوشت مدلاوات أيو مالتي أبو كومو أتي مرجع ديكليرت كيكون أيو أبي already congratulations سيلو كل تقرايون لومين أب ترامب دبدب صحيفو مالو مخنياتو تقنتاتهم بز بوليس ناي ترامب وساني أبقل تنتناري إني ربق قدامي كل التقراي زلوا عدلسي كل تورحن فرقان إيزول كل تورحن فرقان مالت أبز ترانزيشن مونغو ناي بايدنن ناي ترامبن زلوا أوان نتقراي وساني إيو نمبالي مالتي سلازي أبتو زوبانا تعابي استراتيجيكاوي نجارات إثيوبيا مدحان اتمحزنت ناي صوماليا مقصال ناي كينيا مقصال أبوتو حاليو أوشت زلو ناي حتو ناي مسل حتو ويكا ناي كللات قرقر نالبات نابي كحيل وقفت نخلو خونو ويدنو منالبات ون إساياس عبتن زنبرا ناي قدمي 2018 زنبرا ناي containment policy نابقون كملسي يخلو جن كم تعانتو بي سامسون زبالكايو تماريسكا قم ككبر اللو زلو عرستي thank you حرايمو سنقال مجرشات بلو نقر عدل كبكا حانتي زي تقسنايا جزي حاطيرونا أب ناي وطع زمدنا تاسي بريكس مسألة أمريكا ها تشالنج هونالا أمريكا مسوين غوني زلو مستن G7 زبحالا أتي أتنك أن ندابز حي خدالا سجي أب خلتشح أبتي بريكس أبت مسرتالو أوان زن G7 43 مئتاوي نعلم قلتوا ساتين زفري أنيرا تم بريكس زبحالا 20 حدن
مئታዊ ጥራሕ ነይርወን ሎሚ ኣብ 2024 እተን ብሪክስ 35 ሚእታዊት ናይ ዓለም ፍርያት የፍርያ ኣለዋ እተን G7 29 ወሪደን እዚ ናይ ብሪክስ እንዳበልና ንገልፅ እምበር ዳርጋ መግለፂ ናይ ቻይና እዩ እተን ካልኦት ጋና እየን ዘለዋ ስኢለን በዓል ኢትዮጵያ 0.2 ገለመለ ፐርሰንት እየን እዚ እንታይ ዘርእየካ ቁርቁስ ሕጂ ትጅመር ይመስለኒ ትራምፕ ኣብ ቀዳማይ እዋን ምስ ቻይና ሳንክሽን ክገብረላ ጀሚሩ ነይሩ ኮንቴይንመንት ፖሊሲ ዝፈቱ ንሱ ከድና ዋጋ የብልናን ገለ እዩ ዝብል ንቻይና ግን ክዓፅዋ እየ ዝብል ዘሎ ናይ ተስላ ምሻዓንቶ ይነልዕሎ ነርና ተስላ እኮ እዚ ኩሉ ዝደገፎ ንዕኡ እንታይ ድደሊ እተን ኤሌክትሮኒክ ከምትን ተስላ ሰሪሕዎን ዘሎ ተስላ ኣብ ኣሜሪካ ነተን ሰርሐን መካይን $70,000 ይሸጠን ዘሎ ሕጂ ሌተስት ቻይና ከምአን ቆማን ዝሓሸት ባትሪ ዘለዋ ብኤሌክትሪክ ትኸይድ $19,000 ኣፍርያለ ኣይተኣቱን እያ ዝብሉ ዘሎ ሕጂ ደገፊቦም ንዑ ናይ ቻይና ከምኡ ዝኣመሰለ ነገር ነዚ ኣርቲፊሻል ኢንተሊጀንስ ካብኦም እንዳወሰደት ትገብሮ ዘላ ናትና ኣርቲፊሻል ኢንተሊጀንስ ኢሚቴት እያ ትገብረና ዘላ ዓፅዋ ኣለካ ፈቅድላ የብልካን ናብ ምባል እዮም ዝኸዱ ዘለዉ ስለዚ እቲ ኩናት ኣብ መንጎ ኣሜሪካን ቻይናን ኣብቲ ቁጠባ ገና ሓድሽ ኩናት ከዓ ንርኢ ኮይኑ ስምዓኒ ኩናት ክብል ከለኹስ ናይ ወተሃደራዊ ኩናት ማለት ኣይኮንኩን ሰላማዊ ዝሑል ኩናት ኣብ መንጎ ክልቲአን እናሃሃብ ዝኽእል ኮይኑ ስምዓኒ ትራምፕ ኣብ ቀዳማይ እዋን ንራሽያን ንኖርዝ ኮርያን ምትዕራቅ ምስኦም እዩ ዝብል ነይሩ ሕጂ እውን ናብ ከምኡ ኮይኑ ዝኸይድ ይመስለኒ ምክንያቱ እንታይ ዝብል ንሱ ክልቲኦም ሲ ቁጠባዊ ዓቕሚ ዓለም ፀብለልታ ይብሎምን ኣብ ቁጠባ ልብና ተጥፍኣና ዘላ ቻይና ንዓ ጥራሒና ዝብል ሓድሽ ቁርቁስ ኣብኡ ክንርኢ ይመስለኒ እሞ ኣቅፅላ ኣቢልና ብከምዚኣ ክንወዳእና ከይጠቐስናያ መታን ከይንሓልፍ ኢለ እወ ፅቡቅ ኣለካ ከምዚ ዝበልኩሞ ትራምፕ ናይ ውሽጢ ዓዱ ጥራሕ ዘይኮነን ኮላይ ናይ ብዙሓት ሃገራት ናይ ዓለም ብፍላይ ከዓኒ ሰላም ቁጠባ ዝፀሉ ይመስለና ተስፋ ገብር ከዓ ነቲ ናይ ዞባና ብፍላይ ብፅቡቅ ክፀልዎ የቀኒየልና ኣብዚ ይዓክለና ኣለዎ መስለኒ